ባሕሪ ኤርትራ ኢኻ ተዘይተጋግየ። ባሕሪ ኤርትራ። Thank you. Thank you, ሓይለ መሳይ። Okay, go on. ተረዲእኒ እኮ ናይ ፌስቡክ ነበረ ወዲካ ከለኻ። መጀመርያ ሓይለ መንእሰይ ሓድነትና ክቡር ምስጋና ንዓኹም። ቀፂለ ከዓ ሓውና ናስር ዓሊ፣ ብጣዕሚ ፅሙቕ ኣቢልካ እሞ ከዓ መፅናዕቲ ዝገበርካዮ ዘቕረብካዮ ብፅቡቕ ተረዲእና። እቲ ሕቶታት ናይ ብሓቂ ፅቡቕ ሕቶታት ካብ በዓል ናይ ጎተና፣ ፍቕሪ ሃገር፣ ሞገስ ስለዝኾነ ኣብኡ ክምለስ ኮንኩ ፍልይ ኣቢለ ክሓተካ ዝደሊ፣ ብሕልፊ ከዓ እቲ ዝሃብካዮ ንፁር ኣብ ባይቶ ዘሎ ስታቲስቲክስ እናሃብካ እቲ ዘይምስታፍ ካብ ኣምፃኻዮ ንዓይ ከዓ ኩሉ ግዜ ኣብ ባይታ ዝሪኣ እቲ ፀገም ኣብቲ ውልቀ ሰብ ድዩ ዘሎስ ወይ ኣብቲ መሪሕ እየ ኢሉ ድጅምር? ማለት እቲ ውልቀ ሰብ ኤርትራዊ እምበር ምስ ነብሱ ተዓሪቑ ልዕሊ ውድብ፣ ልዕሊ ሃይማኖት፣ ልዕሊ ዘርኢ ወይ መበቆል ይሓስብ ኣሎ ወይስ የለን? ካብ ኮነ ኸ እዚ ክንገብረሉ ዘለና ቃልሲ ዕርቂ ምስ ነብስኻ ምግባር ኣብ እትሳተፎ ብፍላጥን ብዘይፍላጥን ክትእረመሉ ኣብ ዝግባእ እቲ ምስ ነብስኻ ክትዕረቆ ዘለካ ኣጠማምታ ክሳብ ክንደይ ክሕግዝ ይኽእል? ምስ ሓይሊ መንእሰይ ኩሉ ግዜ ንከታተሎ ኣርእስቲ ናይ ብሓቂ ግራስ ሩትስ ንክበሃል ኣስዕብ ኣቢለ ምሳኻ ከሕፅረልካ ምስ እቲ ናይ ኣዋሳ ኣነ እኳ ብዕምቆት ኣይፈልጦን እየ ከም መብዛሕቶም ኣሕዋት። እሱ ሲ ንኩሉ ዝጠርነፈ ሕብሪ ስእልና ናይ ኤርትራ ክነሱ ሲ እቲ ናይ ውልቀ ሰብ ባህሪ ማለት ምስ ነብሱ ከይተዓረቐ ሃገራዊ ዕርቅታትን መሪሕን ምግባር እሱ ጠንቂ ኣለዎ ዶ የብሉን? ምሳ ተደጋጊፈን መልሲ ካባኻ ደጊመ የመስግነካ። ከም ቀደሙ ክከታተለካ ኣብቲ ሚድያ ናትካ ክቕፅል እየ። Thank you. Thank you, ባሕሪ ኤርትራ። Oh, thank you እቲ ዝሃብካዮ ኮምፕሊመንትስካ። ብዛዕባ ተሳታፍነትን ብዙሕነትን ናብ ዝብል ዘቕረብካለይ ሕቶ፣ I think ብሓፈሻ እቲ ርድኢትና እዩ። ብዙሕነትን ኣሳታፍነትን ኣብዚ ሕጂ እዋን ግደፍ ዶ ኣብዚ ከምዚ ናህና ናይ ደለይቲ ፍትሒ ምንቅስቓስ ብደረጃ ዕዉታት ካምፓኒስ ዝተገብረ መጽናዕቲ ኣሎ። ንኣብነት እተን ኣዝየን ዕዉታት ዝበሃላ ካምፓኒስ እቶም ኤምፕሎይስ ናቶም እንተ ደኣ ዳይቨርስ ኮይኖም ካብ ኩሉ ዓይነት ህዝቢ፣ ካብ ኩሉ ዓይነት ዕድመ፣ ካብ ኩሉ ዓይነት ተመክሮ እንተ ደኣ ኮይኖም ዝያዳ ናይ ምዕዋት ቻንስ ኣለወን ካብተን ዝተወሰኑ ሓደ ዓይነት ህዝቢ ጥራሕ ቆፂረን ዝኸዳ ካምፓኒስ ማለት እዩ። ስለዚ ዳይቨርሲቲ ማዕረ ክንድዚ ኣድላዪ ምዃኑ ከም ኣምር ክንቅበሎ ክንክእል ኣለና። ከም ዳይቨርሲቲ ዘይብሉ ነገር ማለት ፅቡቅ ማለት ከም ዘይኮነ እዚ ከም ፕሪንስፕል። ካልኣይ ዳይቨርሲቲ እንተ ደኣ ከምዚ ፅቡቅ ኮይኑ ብኸመይ እዩ ክስራሕ ዝኽእል ዝብል እዩ። ዳይቨርሲቲ ከምዚ ንብሎ ዘለና ይኣክል ምንቅስቃስ ካብ ታሕቲ ናብ ላዕሊ ዝኸይድ ኮይኑ ብዙሕነት ግን ካብ ላዕሊ ናብ ታሕቲ እዩ ዝወርድ። እዚ ማለት እንታይ ማለት እዩ? እወ ህዝቢ ክትእክብ ከለኻ ካብ ታሕቲ ኢኻ ተበግሶ፣ መሪሕነት ክትመርፅ ከለኻ ካብ ታሕቲ ኢኻ ትኸይድ። ግን እቲ ካብ ታሕቲ ዘሎ ህዝቢ ንኽመፀካ ግን መን እዩ ዘምፅኦ ዘሎ ኣገዳሲ ነጥቢ እዩ። ህዝብና እዚ ስኡ ኢሉ ይኮነን፣ ሰብ ተኣኪቡ ኢሉ ይኮነን ድመፅእ፣ በዓል መን ኣለዎ ኣብቲ ምትእኽኻብ ኢሉ እዩ ድመፅእ። ስለዚ ብፍላይ እቶም መራሕቲ ንብሎም ዘለና ኣብዚ ናይ ይኣክል እንታይ ማለት እዩ፣ ኣብዚ ናይ ዋሽንግተን ዲሲ እንተ ደኣ ክንዛረብ ኮይና እቶም መጀመርያ ካብ ትንሳኤ ድዮም ካብ ምንታይ እዮም ብዘይገድስ እቶም መጀመርያ ነዚ ናይ ይኣክል ምንቅስቃስ ሰማይ ናብ መሬት ኣውሪድና ንህዝብና ክንጥርንፍ ኣብ ባይታ ክነውርዶ ኢና ኢሎም ዝተበገሱ ሰባት ኣገዳስነት ናይ ዳይቨርሲቲን and ኢንክሉሲቭነትን ተሪዎም እቲ ክገብርዎ ዝግብኦም ነገራት ክገብሩ ነይርዎም። ካበይ ይጅምር? ካብ ነብሶም። እሶም ባዕሎም ዳይቨርስ ክኾኑ ነይርዎም። እሶም ባዕሎም ዳይቨርስ ስለ ዘይኮኑ ንዕኦም ዝመስል ባይቶ እዮም ሰሪሖም። ትማሊ ሓንቲ ፅሕፍቲ የንብብ ነይረ ናይ ሓደ ካብዞም ናይ ባይቶ፣ ባይቶ ንመን ይመስል ትብል ነው። ባይቶ ደኣ እሞ ነቶም ኣብቲ ዋዕላ ነቶም ኣብቲ ኣኼባ ዝወዓሉ ከተማታት ንዕኦም ይመስል ኢሉ። ኖ፣ ናተይ መልሲ ባይቶ ነቶም ኣብ ከተማ ኣብ ኣኼባ ዝወዓሉ ደይኮነ ድመስል፣ ባይቶ ነቶም መጀመርያ ነቲ ባይቶ ነቲ ይኣክል ናብ ባይታ ከነውርዶ ኢና ኢሎም ዝተበገሱ ሸውዓተ ሰባት ንዕኦም እዩ ዝመስል። እሳቶም ሸውዓተ ኮይኖም ብሓንሳብ ጀሚሮም ንዖም እሳቶም ክብገሱ ከለዉ ከም ሰብ ውራይ ማለት እዩ። ንነፍሲ ወከፍ ከተማ ክፅውዑ ከለዉ ዳይቨርሲቲ ነይርዎም እንተዝኸውን፣ ብዛዕባ ዳይቨርሲቲ ኣምር ነይርዎም እንተዝኸውን ኣብ ግምት መእተውዎ ነይሮም። እዚ ሕጂ ንዛረበሉ ዘለና ኣርእስቲ ኣይምተዛረብናሉ ነርና። ኣይ ሆፕ እዚኣ ልስ ይኸውን። እታ ካልኣይቲ ኢና ክንዕረቕ ኣለና ትብል እያ። ያ፣ it's interesting። እዚኣ ምስ ነብስና ክንዕረቕ ኣለና ዝብል ዘረባ ንዓይ እንታይ እዩ ዘዘክረኒ መስለኩም? ንሕና ህዝቢ ኤርትራ፣ in general ህዝቢ ሓበሻ ክበሃል እንከሎ፣ ንሕና እዚ ቅድሚ ካልእ ህዝቢ ኣብ ዓለም ካልኦት ህዝቢ ብፍትሒ ኣብ ዝኾነ ናይ ቅዱሳን መጻሕፍቲ ሽሞም ዘይተጸውዑ ተጸዋዕና ህዝቢ ኢና። ኣብ እስልምና ንኣብነት ሲ ነቢ ሙሐመድ ነቶም ሰዓብቱ ካብቲ ክሃድንዎም ከለዉ ሰብ መካ ኪዱ ዕቑባ ሕተቱ ክብልዎም እንከለዉ ናብ ኩዌት ኣይኮኑን ኪድ ኢሎሞም፣ ናብ ጆርዳን ኣይኮኑን ኪድ ኢሎሞም፣ ናብ የመን ኣይኮኑን ኪድ ኢሎሞም፣ ናብ ፐርሽያ ኣይኮኑን ኪድ ኢሎሞም፣ ናብ ዒራቅ ኣይኮኑን ኪድ ኢሎሞም። ኣብ ዘላ መሬት ሓበሻ ፍትሒ ዘለዋ ሃገር፣ ፍትሒ ዘለዋ መራሒ ናብኡ ኪዱ እዮም ተባሂልና። ንሕናስ ብፍትሒ ንፍለጥ ሰባት ኢና። ንዓይ ብጣዕሚ እዩ ዘሕዝነኒ እዞም ኣርባዕተ ሎማዓንቲ ዘምጻኽዎም፣ ንሕና ኣርባዕተ ዓይነት ህዝቢ ኢና ክብል ከለኹ፣ ብፍላይ እቶም ቀዳሞት ዘእተኽዎም ፍትሒ ኮምፕሊትሊ ጠፊኡ ከም ዘሎ እዩ። ፍትሕስ ሊሚትድ ኮይኑ ይረኣዮም ኣብ ክንዲ ኣንሊሚትድ ኮይኑ። ፍትሒ ልክዕ ከም ኣየርን ከም ካልእን ኣንሊሚትድ እዩ። ግን ባዕልና ኣብዚ ሕጂ እዋን ኣብዚ ጉዳይ እዚ በጺሕና ዘለና ብዛዕባ ፍትሒ ዘለና ኣረዳድኣ፣ ብዛዕባ ፍትሓውነትና፣ ብዛዕባ ታሪኽና ኮምፕሊትሊ ወፂና ስለ ዘለና እዩ። ስለዚ ምስ ነብስና ክንዕረቕ ኣለና ዶ? እወ ክንዕረቕ ኣለና። መን እዩ ምስ ነብሱ ክዕረቕ ዘለዎ? ብምሉእ ህዝቢ ኤርትራ ምስ ነብሱ ክዕረቕ ኣለዎ ኢለ እየ ዝምልሳ። ሳልስተይቲ እታ ናይ ባይቶ ኣብ ኣዋሳ ዝተገብረ ምስዚ ናይ ሕጂ ብኸመይ ተረኣዮ እያ? ወል፣ ክገርመኩም ኣነ ቅድሚ ናብ ዋሽንግተን ዲሲ ምብጋሰይ ኣብዚ ሓደ ካብ ናህና ኮሚኒቲ ኣብ ናይቲ ባይቶ እዩ ማለት እዩ። ዝገርመኩም ክርስትያን እዩ እቲ ወዲ፣ ሽሙ ምጥቃስ ኣይድልኒ። ኣብቲ ዋዕላ ተሳቲፉ እዚ ምስ መጸ ሓቶ እሞ ከመይ ነይሩ ብሎ። እንታይ ይብለኒ? ናስር፣ ናይ ብሓቂ ብዙሕነት ናይ ኤርትራ፣ ምስሊ ናይ ኤርትራውያን እንተ ደኣ ክትርኢ ደሊኻ ኣብ ባይቶ ይኣክል፣ ኣብ ባይቶ ናይ ኣዋሳ ኣብዚ ስዊድን ተገብረ ይብለኒ። ሕጂ ኣነ ክሳብ ሽዑ ነቲ ዝተገብረ ኣኼባ ከም መሕፈር ንኹሉ ሰብ ዘየሳትፍ ነይረ። ሕጂ ምስ ነገረኒ ክሓስብ ጀሚረ ማለት እዩ። እዋ፣ ከመይ ገይሩ ኢለዮ ነው። ሕጂ ካልኣይ ሰብ ነይሩ ምሳና፣ ንዕኡ እንታይ ይብሎ? ኣነስ ክንድዚ የትሕዝ ሕጂ ካብዚ ናይ ኣዋሳ፣ ካብዚ ናይ ስዊድን ዝተገብረ ናይ ባይቶ ኣኼባ ዝሓሸ ብዙሕነት ናይ ህዝብና ክርኢ ዝኽእል ዋዕላ እንተ ደኣ ኣርኢኻኒ ወይ ዝገብር ውድብ እንተ ኣሎ ኮይኑ ክንድዚ የትሕዝ ኢልዎ ነው። ሕጂ ኣነ ገሪሙኒ፣ ክሓስብ ጀሚረ ብድሕሪ ማለት እዩ። ሶ ናተይ ትጽቢት ኣብ ናይ ይኣክል ባይቶ ኣብ ናይ ዲሲ በዚኣ ኣብ ሓንጎለይ ገይረያ ማለት እዩ። እንተ ደኣ ናይ ስዊድን ናይ ውድባት ኣኼባ ከምዚ ዓይነት ብዙሕነት ኣለዎ ኮይኑ ናይ ዋሽንግተን ዲሲ ከኣ ካብዚ ንላዕሊ ብዙሕነት ክህልዎ ኣለዎ። ምኽንያቱ እቲኦም ናይቶም ውድባት ንብሎም እዩ። እዚ ግን ህዝባዊ ምንቅስቃስ እዩ። ስለዚ ኣብዚ ህዝባዊ ምንቅስቃስ ዝለዓለ ብዙሕነት እየ ተጸብየ ነይረ፣ ግን ኣይኮነን። ሕጂ እውን ክምብል በለ እምበር ኣይትኸዓልን ከም ዝበሃል፣ ኣይ ሆፕ ነዚታት ከዕርይዎ እዮም። ኣይ ሆፕ ጥራሕ ንብዙሕነት ናይ ህዝቢ ዘይኮነሲ ሓደ ካብቲ ኣብ ዋዕላ ቀሪቡ ዝነበረ እንታይ እዩ? ውድባት፣ ኣባላት ናይ ውድባት ነቲ ናይ ውድባቶም ፖለቲካዊ ኣጀንዳ ገዲፎም ዘይኮነስ ኣብ ጎኒ ኣጽኒሖም እሱ ንድሕሪ ህግደፍ ኣብ ዴሞክራሲያዊት ኤርትራ ክንዛረበሉ ዝግብኣና እዩ። ኣብዚ ሕጂ እዋን ግን ንውልቂ ወኪሎም እዚ ናይ ይኣክል ምንቅስቃስ በቲ ዝለዓለ ጽፍሒ ክዋስእሉ ዝኽእሉ ባይታ ክንፈጥር ክንክእል ኣለና። እቲ ኣብቲ ናይ ዋሽንግተን ዲሲ ዝሓለፈ ለበዋ እዩ ነይሩ። ኣይ ሆፕ ነዚ ከዓ ተስፋ ገብር ሓደ ካብቲ ክገብርዎ ዝኽእል። ምክንያቱ እቲ ዝለዓለ ዓቕምና ናህና እዞም ንዓመታት ከይተሓለሉ ነዚ ስርዓት ኣብ ኤርትራ ክቃለስዎ ዝጸንሑ እዮም። ፈቲና ጸሊእና። ምክንያቱ እዞም ሰባት እዚኦም እዞም ንሪኦም ዘለና ብፍላይ ከዓ ብፍላይ እቶም ኣዝዮም ገዳይም መሬት ኤርትራ ረጊጾማ ዘይፈልጡ እንተ ደኣ ደልዮም ኣብ ኤርትራ ከይዶም ጥሮታ ናይ ህግደፍ እንዳበልዑ ብሰላም ክነብሩ ክእሉ ነይሮም እዮም። ግን እቲ ተቃለስናሉ ዕላማ፣ እቲ ተቃለስናሉ ናጽነት ሙሉእ ኣይኮነን፣ ጎደሎ እዩ ዘሎ። እዚ ክሳብ ዘይመልአ ኣይንኸይድን ኢሎም ከይወለዱ፣ ከይዘመዱ፣ ከየፍረዩ ኣብ ደገ ኣብ ስደት ዝኣርጉ ዘለዉ ቀለልቲ ኣይኮኑን። ስለዚ ነዚ ግደፍ ኮሪኻ ኮይንካ ለውጢ ከምጽእ ዶ? ኤምኣይ እስከ ሶሪ፣ ኣበይ ደኣ ከይዱ ሓውና? ትርእይዎ ኣለኹም? ኦኬ፣ ታሕቲ ወሪድካ ከይንዓቕ። ትሰምዓኒ ኣለኻ? ሕጂ ትስማዕ ኣለኻ። ኦኬ፣ ቴንክ ዩ ኩልኹም ኣድምን፣ ቴንክ ዩ ኣቶ ናስር ዓሊ፣ በቲ ትህብዎ ዘለኹም ሼር ኤክስፐሪየንስ። ናተይ ሕቶ ክልተ ሕቶ እየን። እታ ሓንቲ ኑመሪካል ዳታ ኣሎ ድዩ ናይ ይኣክል? መን ሞኒተር ገብሮ? ትራክ ከይግበር ኣሎ ድዩ? ዲሞግራፊክ እቲ መሰጅ እቲ ናምበር ነይሩ። ካልኣይቲ ሕቶ፣ ስታዲ ግሩፕ ኣላ ነዚ ናይ ዲሲ ሩት ኮዝ ኣናሊሲስ ትገብር ኢልካ ነርካ እንተ ደኣ ዘይተጋግየ፣ ነታ ግሩፕ ነዚ መጽናዕቲ ክትገብር ነዚ ናይ ዲሲ ተረኺቡ ዘሎ መን እዩ መሪጽዋ? ምኽንያቱ እቶም መረጽቲ ክፍለጡሎም፣ ምኽንያቱ እንተ ደኣ ዘይኮይኑ ናብታ ናይ መጀመርያ ኢና ክንምለስ ማለት እዩ፣ ናብታ ናይ ዲሲ ነበረት ኣገባብ ኣመራርጻ። እዚአን ክልቲአን ፕሊስ። ቴንክ ዩ። ኦኬ፣ ሶሪ ሽምካ ሚስ ገይረ እያ። ብዝኾነ እታ ሕቶ እታ ብዛዕባ እዚ ናይ ይኣክል ምንቅስቃስ፣ ብዛዕባ እቲ ዴሞክራሲ ኑሜሪካል ዳታ ኣሎ ድዩ የለን እያ ገለ ትብል። እታ ካልኣይቲ ከዓ ነዚ ጉዳይ ተፅንዕ ሓንቲ ናይ መፅናዕቲ ሽማግለ መፅያ ኣላ እሞ መን እዩ መሪፅዋ እያ ትብል። ኣይ ቲንክ እታ ቀዳመይቲ ኣይመስለንን ኑሜሪካል ዳታ ዝህሉ፣ ምክንያቱ ይኣክል ከምቲ ዝበልናዮ ዓንተወይ ግራስሩት ሙቭመንት እዩ። እቶም ካብ ከተማታት ዝካየድ ዘሎ ግደፍ ዶ ብደረጃ ዓለም ወይ ከዓ ብደረጃ ኣሜሪካ ብደረጃ ከተማታት እውን እቲ ንፈልጦ እቶም ኣብኡ ዝወዓልና ሰባት ጥራሕ ኢና ማለት እዩ። ግን ፅቡቅ ሕቶ እዩ፣ ግቡእ እዩ። ምክንያቱ ፅቡቅ ጌርካ ዓቕምኻ ንምፍላጥ ይሕግዝ እዩ፣ ኢቭን ዶ ናቱ ፀገማት ከዓ እንተሃለዎ። እታ ካልኣይቲ መን እዩ መሪፅዋ ትብል፣ ባዕላ እታ ባይቶ ካብ ውሽጣ ዝወፀት ሽማግለ እያ። ሓደ ካብቲ ዘለና ስክፍታ እንታይ እዩ? ኣብ ናህና ፀገማት ንክንፈትሕ ኢልና ኣብ ክንዲ ካብ ሱር መሰረቱ እቲ ፀገም ተመሊስና ንሪኦ፣ ካብቲ በፂሕናዮ ዘለና ንጅምር እሞ እታ ክትሽምግል ክትፅንዕ ኢላ ዝወፀት ሽማግለ እሳ ከዓ ባዕላ ንዓኣ ከዓ ካልእ ሽማግለ ነውፃላ፣ እሳ ከዓ መይሶም ይበኣሱ እሞ ንዕኦም ከዓ ሽማግለ ነውፃሎም። ሕጂ ናብ ዘይውዳእ ሽማግለ ኢና ንኸይድ። ኣይ ሆፕ፣ ተስፋ ገብር ኣብዚኣ ከምኡ ኣይህሉን። ሓደ ካብቲ ከም ኤሪ ሚድያ ዎች ግሩፕ ዘለና ሓበሬታ እንታይ እዩ? ሸውዓተ ዝኣባላታ ናብ 10 ወይ ሸውዓተ ዝኣባላታ ሽማግለ ወፅያ ነይራ። ኣብዚ ሕጂ እዋን ግን ናብ ሰለስተ ወሪዳ ከም ዘላ ኢና ንፈልጥ። ስለምንታይ እቶም ካልኦት ኣንሳሒቦም ንፈልጦ ሓበሬታ የሎን። ኣይ ሆፕ እዚኣ ክትምልሰልካ። ኦኬ፣ ታንክ ዩ ክቡር ጋሻና። ጎብለል ኣለኻ ዶ? ጎብለል፣ ጎብለል። ኣብዚኣ ኣብ መንጎ ኣብ ፌስቡክ ክንበኩም ኢና። ኦኬ። ኣብዚኣ ዝረሳዕኩ። ኦኬ፣ ጎ ኦን፣ ዝረሳዕካ ጋሻ። ያ፣ ሰለስተና ተወዳእና ከመይ እዩ? ድሕሪ 10 ማለት እዩ። ኦኬ፣ እስከ ገለ ኣብ ሪጋ ዘለዉ ሕቶታት ንዐን ክስታይ ጌርና ደሞ፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ ኣለውና ሪጋ ሕቶታት። ንዖም ናይ ሕቶታት መድረኽ ዕድል ክንቦም ፍቃደኛ እንተኾንካ ጋሻና፣ እንተዘይተጋገ። ብኦን ነተን ዘለዋና ግዜ እውን ክንጥቀመለን ጎብለል ሓወይ። ኦኬ። ብፌስቡክ ዝመጻ ሕቶታት ኣለዋ፣ ንዐን ክንቅበለን። ጎብለል ጎን። ኦኬ፣ የቐንየለይ ሓይሊ መንእሰይ። ናስር ክቡር ጋሻና፣ ክልተ ሕቶ እየን ዘለዋ ሕጂ ከማን። ቀዳመይቲ ሕቶ፣ ሃገራዊ ዕርቂ ከይተገበረ ይኣክል ብኸመይ እዩ ክዕወት ይኽእል ኢልካ ትሓስብ? እዚኣ ቀዳመይቲ ሕቶ እያ። እታ ካልኣይቲ ሕቶ ኮላይ፣ ፈጻሚ ሽማግለ ናይ ዲሲ ካብቶም ሸውዓተ ኣባላት ተመሪጾም ዘለዉ፣ ቅድሚ ኣርባዕተ መዓልቲ ኣርባዕተ ካብኣቶም ወጺኦም ኣለዉ። ኣብዚ እንታይ ኣፍልጦ ኣለካ? ሃል ባዕሎም ድዮም ወጺኦም ወላ ተሰጒጎም እዮም ወጺኦም? ኣብዚኣ ኮላይ ከም ሕቶ ኣቕሪቦም ኣለዉ። እንድሕር ኣፍልጦ ተሃልያትካ ኣብዚኣ ንክትምልሳ። ታንክ ዩ። ኣራ የቐንየለይ። ዕርቂ ከይተገብረ ብኸመይ ክዕወት ትሓስብ ትብል እያ። I think እቲ ሃገራዊ ዕርቂ እንድዩ፣ ሃገራዊ ዕርቂ I think ዓድና ምስ ሓዝና ክግበር ዝግብኦ እዩ። ግን ከምኡ ዝመስል፣ ከምኡ ዘተንብህ ዓይነት ዕርቂ፣ ዕርቂ ከይበልናዮ ክንገብሮ ንኽእል ኢና ዝብል እምነት ኣለኒ። እሱ ከዓ እንታይ እዩ? እንገብሮም ምጥርናፋት ንኩሉ ህዝብና ብኩሉ ዓይነት ረቋሒታት ናይቲ ባህርያዊ መፈላለይና ዝኾነ ሕብርና ኣብ ሓደ ዳስ ከነምፅኦም እንተ ደኣ ክኢልና ካብኡ ንላዕሊ ዕርቂ ዝበሃል ክግበር ኣይከኣልን እዩ ኣብ ደገንካ ሕጂ ኣብ ሰዓት እዚ። ንሕና ብፍላይ እቶም ኣብ ስደት ዘለና ነዚ ናይ ይኣክል ምንቅስቃስ ዓዲ ክነእትዎ ንቃለስ ዘለና ማለት እዩ። እዚኣ እንተ ደኣ ጌርና ካብ ዕርቂ ንላዕሊ እያ። ልዕሊ ኩሉ ከዓ እንታይ እዩ? ነዚኣ እንተ ደኣ ብውሕሉል ኣገባብ ጌርናያ ሲ ፅባሕ ንግሆ እውን ኣብ ዓድና ዕርቂ የድሊ እዩ ዝበሃል ነገር ኣይከድልን እዩ። ምክንያቱ ኩሉ እቲ ኣካይዳና እቲ ኣብዚ ንገብሮ ንናይ ፅባሕ ኤርትራ ሓደ ሃይማኖት ጥራሕ እንተ ደኣ ዝመርሕዎ ዓይነት ኣካይዳ ከይዳ ኣሎ ኮይኑ ኣብ ዓድና ዘሎ ህዝቢ እንታይ እዩ ክሓስብ? እሞ እታ ፅባሕ እታ ድምነይዋ ዘሎ ዓድስ ከምዚኣ እያ ክትከውን ማለት። ስለዚ ክንገብራ ድግብኣና ኣብ ሰዓት እዚ ጠርነፍቲ ክንከውን፣ ኦረዲ ጥርናፈ ኤርትራዊ ክጥርነፍ ዝኽእል ኣብ ሰዓት እዚ ኣብ ባይታ ተፈቲኑ ዝሰርሐ ሞዴላት ኣሎ። ብፍላይ ከዓ እዚ ናይ ስኒት ሞዴል ኣሎ። ኣነ ንስኒት ንበይኑ ፕሮሞት ገብር ገለ ስለ ዝደለኹ ኣይኮንኩን፣ ከም ብዓይነይ ስለ ዝረኣኽዎ ምስክር ስለ ዝኾንኩ ጥራሕ እየ። ስለዚ እዚ ናይ ስኒት ሞዴል ኣሎ። ነዚ ናይ ስኒት ሞዴል ደይንጥቀመሉ ምክንያት ሲ ወላ ሓንቲ ምክንያት የሎን። ነዚ እንተ ደኣ ጌርና እዚ ፅባሕ ንግሆ ነቲ ናይ ኤርትራ ናይ ፅባሕ ኤርትራ ዘተንብህ ምጥርናፍ ዘተንብህ ሕብሪ ስለ ዝኾነ እዚ ሕጂ ተሰኪፉ ድብል ዘሎ ህዝቢ ካብቲ ግቡእ ንላዕሊ ክቃለስ ከም ዝኽእል ኣይንረስዕ። እዚኣ እታ ቀዳመይቲ ነታ ቀዳመይቲ ሕቶ እያ። እታ ካልኣይቲ ብዛዕባ እዞም ኣርባዕተ ካብ ባይቶ ዝወፁ እንታይ ትፈልጥዎ ኣለኩም ከም ኤሪ ሚድያ ዎች ግሩፕ ዝብል ሕቶ እዩ። ኣብዚኣ ካብቲ ኣገይን እቲ ንፈልጦ እንታይ እዩ? ብሰንኪ እቲ ዝተፈጥረ ውሽጣዊ ዝኾነ ጉዳይ ማለት እዩ ከም ዝወፁ ብፍላይ እቶም ኣይዝክሮን እየ ፅቡቅ ገይረ እቲ ቁፅሪ፣ ግን ሓደ ካብኣቶም ኣነ ብድሕሪት ኮይነ ክሕግዝ ስለ ዝበልኩ እየ እምበር ምስቲ ናይ ይኣክል ምንቅስቃስ ተባኢሰ ወይ ዲስኣፕሩቭ ስለ ዝገበሩ ኣይኮነን ኢሎም በዓል በልኩ፣ ነገራት ክመፁ ባህርያዊ እዩ። ኣገይን እቲ ተስፋ ኣብ ምንታይ እዩ? ኣብቶም ሰባት ኣይኮነን፣ ኣብቲ ቅርፂ ናይቲ ናይ ይኣክል ዝበሃል ምንቅስቃስ እዩ። እቲ ቅርፂ ከምቲ ዓንተወይ ብተደጋጋሚ ዝገለፅክዎ ካብ ታሕቲ ናብ ላዕሊ ዝኸይድ ብከተማታት ዝውነን ዋላ እኳ ናይ ኣሜሪካ ባይቶ ንበሎ እምበር ዋንቱ ንነፍሲ ወከፍ ቀልጢፎም ምትዕፅፃፍ ገይሮም እቲ ክዕረ ዝግብኦ ኣተዓራርዮም ከም ብሓድሽ ነዚ ባይቶ እቲ ክህልዎ ዝግባእ ክኾኖ ዝግባእ ክገብሩ ሓላፍነት ኣለዎም። እዚኣ ተበልኩ ይኣክል። I hope መሊሰ ኸውን። ታንክ ዩ፣ ታንክ ዩ። ፍቕሪ ሃገር ኣለኻ ዶ? ፍቕሪ ሃገር፣ ፍቕሪ ሃገር። ኦኬ፣ ጎ ኦን ፍቕሪ ሃገር። ኦኬ ጋሻና፣ እታ ሓንቲ ሕቶ የመለስካለይን ዓንተቦይ። እታ ሕቶ ዝበልካ ካብቶም ሓደስቲ መፂኦም ዝበሃሉ ሲ ከምቲ ዝሰማዕናዮ እዩ፣ ኣብኡ ይነበርናን። ንክስቶ ኣይትምረፅዎ፣ ንክስቶ ኣይትምረፅዎ ክብሉ ኸ መሰል ኣለዎም ዶ? ቀንዲ ንኣብነት ሲ ነቲ ናይ ሕጊ ምሁር ሽሙ ረሲዐ ኣለኹ፣ ናብኡ ዘተኮረ መጥቃዕቲ እዩ ነይሩ ማለት እዩ። ብዛዕባኡ ግን ማንም ሰብ ዝዛረብ የለን። ነዚ እውን ሲ ቅዳሕ ኣለኒ ኢላ ዝተዛረበት ኣላ ትርሓስ፣ ዝተዛረበቶ ካልኦትን ኣለዉ። ካልእ ከዓ እቲ ይኣክል ዝበልካዮስ ብሰሜን ኣሜሪካ ጥራሕ ድዩ ክውሰን? ከምቲ ሎሚ ዝሰማዕናዮ ኣሰና ኣዝዩ ናይ ምንቅስቃስ ናይ ይኣክል በርቲዑ ከም ዘሎ ኣብ ኤርትራ ንሰምዕ ኣለና። እቶም ኣሜሪካውያን ድዮም ወሰንቲ ናይ ይኣክል ናይ ኤርትራ? ይቐኒየለይ። የቐኒየለይ ፍቕሪ ሃገር። ሶሪ ሓንቲ ወይ ዝመለስክዋ መሲልኒ። ኣገይን ናፍታ ሓንቲ ወይ እዩ። ኣነ ከም ዝበልኩኹም እቲ መሰረት እንተ ደኣ ጌጋ ኣሎ ኮይኑ ኣብቲ ዝርዝራት መፂኻ እዚኣ ጌጋ ተገይራ፣ እዚኣ ጌጋ ተገይራ፣ እዚኣ ጌጋ ተገይራ ክትብል እንተ ደኣ ኮይንካ፣ ሓደ ኣብቲ ፍታሕ ኣይትመፅን ኢኻ፣ ካልኣይ ከዓ ዳርጋ ትርጉም ኣይክህልዎን እዩ። ምክንያቱ ሓደ ሰብሲ ኣነ ኣማኒ ኣይኮንኩን፣ ኣነ ኣብ ፈጣሪ ኣይኣምንን እየ ተይልካ ትፀውም ዶ ኸኢልካ ትሓቶ ዲኻ? ትሰግድ ዶ ኢልካ ትሓቶ ዲኻ? ተሓቲትካ ኸ እንታይ እዩ፣ እንታይ ዓይነት መልሲ ኢኻ ትፅበ? ሕጂ ኣነ እንታይ ዝኣምን ነቲ ፕሮሰስ መጀመርያ እንተ ደኣ ኮይኑ እዩ ጌጋ እዩ ነይሩ እንተ ደኣ ኢልና፣ እቶም ብጌጋ ዝመፁ ሰባት ኣብ ውሽጦም ከምዚ ዓይነት ናይ ምትንኳላት ነገራት ክገብሩ ባህርያዊ እዩ። ንዓይ ኒውስ ኣይኮነን እዚ። ኣክቹዋሊ ኣብ ሰዓት እዚ ክገርመኩም ሎማዓንቲ ብዛዕባ ይኣክል ክዛረብ ኣይኮንኩን መፅየ። ምክንያቱ ይኣክል ንዓይ ኒውስ ኣይኮነን፣ ሂስትሪ በቃ። ልክዕ ከምዚ ናይ ዋዕላ ቤት ገርግሽ ከምዚ ኮይኑ፣ ከምዚ ኮይኑ፣ ከምዚ ኮይኑ ተባሂሉ ንሰምዖ ታሪክ ናይ ኤርትራ ምሽ ኣሎ። እዚ ናይ ዋዕላ ናይ ይኣክል ንዓይ ብኸመይ ጀሚሮሞ፣ ብኸመይ ገይሮሞ ሂስትሪ እዩ። ታሪክ ኮይኑ እዩ። ንታሪክ ኢና ክንገድፎ። ኣብዚ ሰዓት እዚ ከመይ ጌርና ከነዕርዮ ንኽእል ኣብ ዝብል ፎካስ እንተገበርና እዩ ዝሓይሽ። ከምኡ ገይሮም ዶ? እንተ ደኣ ገይሮም ኮይኖም ጌጋ እዩ፣ ኮምፕሊትሊ ጌጋ እዩ። ግን እዚ ጌጋ እዚ ክመፅእ ይኽእል ከም ዝነበረ ትፈልጡ ዶ? እወ፣ ንፈልጥ ነርና፣ ፀቢቕና፣ ፍሉጥ እንዲ ዝላ ፍሉጥ እዩ። ስለዚ ብኸማይ ክምልስ፣ ኣታ ካልኣይቲ ናይ ኣሜሪካ ናይ ይኣክል ባይቶ ድዩ ጉዳይ ናይ ይኣክል ክውስን ትብል እያ። ኣይመስለንን፣ ከምኡ ይኮነን። እቲ ክስታይ፣ እቲ ቀንዲ ብዛዕባ ናይ ይኣክል ናይ ኣሜሪካ ንዛረብ ዘለና፣ ኣሜሪካ ከምቲ ኩላትኩም ትፈልጥዎ እቲ ዝዓበየ ጥርናፈ፣ ዝዓበየ ጥርናፈ ናይ ኣሜሪካውያን፣ ንሕና እውን ባዕልና እቲ ዝዓበየ ሚዛን ሂብና ነዚ ናይ ኣሜሪካ ይኣክል ክንድዚ ንሰርሓሉ ፅልዋ ክህልዎ እዩ። ነቲ ንምነዮ ፅባሕ ንግሆ ንኩሉ ኤርትራዊ ዝጠርነፈ ተቓላሳይ ሓይሊ ናይ ሙሉእ ኤርትራውያን ኣብ ዓለም ናይ ይኣክል ሊደርሽፕ ክወፅእ እንተ ደኣ ኮይኑ፣ እዚ ናይ ኣሜሪካ ምጥርናፍ ከም ሞዴል ኮይኑ ክሰርሕ እዩ እቲ ትፅቢትና። እዎ ሕጂ እውን ተስፋ ኣይንቆርፅን፣ ክዕረ ይኽእል እዩ ዝብል እምነት ኣለና። ኣብ ምዕራይ ፎካስ ጌርና እንተ ደኣ ሰሪሕና፣ እተን ካልኦት ካብዚ ንኽመሃሩሉ ካብ ዝብል ድሌትና እዩ። እንተዘየሎ ይኣክል ናይ ኩሉ እዩ። ይኣክል ኣብ ዘዘለኹሞ ክትገብርዎ ዝግባኣኩም፣ ነዚ ስርዓት እዚ ካብ ስሩ ቦንቂሩ ከውፅእ ዝኽእል ምንቅስቃስ እዩ። እንተ ደኣ በቲ ግቡእ መንገዲ ኤግዘኪዩት ኮይኑ እንተ ደኣ ኣካይድናዮ ማለት እዩ። I hope እዚኣ መሊሰልካ ትኸውን። ኦኬ፣ ታንክ ዩ። ግዜ ከይነጥፍኣልካ ክቡር ጋሻና፣ ዕባይ ማይ ተመናይ ኣለኺ ዶ? ዕባይ ማይ ተመናይ። ዕባይ ማይ ተመናይ። ኣለኹ፣ ኣለኹ። ይስማዕ ዶ ኣለኹ? ናብ ማይክ ከም ገለ ኮይና ቀኒዐ። ይስማዕ ዶ ኣለኹ? ኦኬ፣ ታንክ ዩ፣ ታንክ ዩ ጉጅምጅም ኩልኹም። ከመይ ውዒልኩም? ኩልኹም ኣድሚን ጋሻና ከዓ ነዚ ኩሉ ኣብሮ ደለኻ ፕላስ ንግዜኻ ገለ ካብዚ ምቕራብካ ቅርበልካ ማለት እስካያ ኢኻ። እታ ይኣክል ሲ ናይ ኣሜሪካ ጥራይ ዘይኮነ ናይ ሙሉእ ዓለም እንኮላይ ኣብ ዓድና ከይዱ ስለ ዘሎስ፣ ስለምንታይ ኢና ከም ነቲ ገርስ ከም ናይ ኩሉ ይኣክል ዶ ጌርና ነቕርቦ ሓተክ ሓሲበ ነይረ። መሊስ፣ ትሕቶይ እንታይ እያ? ንዓእስኻ ሰብ ኣትካ ክትገድፋ ትኽእል ኢኻ ክዛረብ ደሊ። ናይ ዲሲ ካብ ዝጅምር፣ ሶሻል ሜድያ ሰባት ብዩቲዩብ ዝሰድዎ፣ ብፓልቶካት ዝዝረብ፣ በተን ዘለዋና ኩለን ንናይ ደለይቲ ፍትሒ ዘቃልሓ ዘበላ ኩለን ሲ፣ ኣነ ቁሩብ ከምዚ ኤግዛጀሬትድ በቲ ሓደ ወገን ነቲ ኣሰራርሓ ነቲ ዝርከብ ደሎ ንህዝብና፣ I think ዓበይቲ ሓለፍትን ሶሻል፣ ከምዚ ናይ ፕረስ፣ ነፃ ፕረስ ድዩ ንብሎ፣ ዋላ ሶሻል ሜድያ ንበሎ፣ ዋላ ዝኾነ ቲቪ ድዩ ዝኾነ ፓልቶክ ድዩ ገለ፣ ንህዝቢ ኣንፈቱ ናይ ምትሓዝ ሓላፍነት ዘለዎ ኮይኑ ይስምዓኒ። እሞ ከምኡ ይግበር ደሎ ይመስለካ? በዘን ናህና ዝተፈላለያ ብኩሉ፣ ብውልቀ ሰባት ይኹን፣ ብእኩብ ይኹን፣ ብፓልቶክ ይኹን፣ ከመይ ደሎ ኮይኑ ይስምዓካ? ንምንታይ ኣብ ግምት እትየ ድሓተካ ደለኹ እዚኣ? ምስቲ ናይ ይኣክል ቀጻልነቱ ህዝባዊ ቃልሲ ስለ ዝኾነ፣ ህዝባዊ ቃልሲ ከዓ ብቐሊሉ ብጸላኢና ብህግደፍ ብፍላይ ኢንፊልትሬት ክግበር ስለ ዝከኣል ወይ ክተኣታቶ ስለ ዝከኣል፣ ኣትዮም እውን ብዙሕ ነገር ክገብሩ ስለ ዝኽእሉ ሲ ብኸመይ ትሪኦ እቲ ተራ ናይዚ ሜድያታት? ሓላፍነታዊ ኮይኑስ ዝሰርሕ ደሎ ዶ ኮይኑ ይስምዓካ ክብለካ ኢለ። የቐንየለይ። ማሻኣላህ፣ ጽብቕቲ ሕቶ። ክብርቲ ባይ ማይ ሰመናይ ሓፍትና፣ ሱቕ ኢልና ብዛዕባ ዳይቨርሲቲ ብዙሕነት ንዛረብ። ሕጂ ሓደ ካብ ርእሰይ ይሓስብ ነይረ እየ፣ ኣንተ ወይ ንነብሰይ ከድሕና። ካልእ እሞ ናይ ሃይማኖት ብዙሕነት እታ ሴፍ ዝኾነት ፖለቲካል ኢልካ ክትዛረብ ሴፈር። ዓንተወይ ባ ናይ ሓድነት ሰሚዐ ኢኻ ኣዳለውቲ እንተዘየሎ ክሳብ ሕጂ ደቂ ኣንስትዮ ዘይምንባረን ሓስብ ፀኒሐ። I'm glad ኣብ መወዳእታ መፂኺ። The best question። ብፍላይ ከዓ ኣነ ከም ኣብ ንሕና ከም ኤሪያ ዎች ግሩፕ ማለት እዩ፣ ሓደ ካብቲ ሓሉ ቴክኖሎጂ ነዘንዘል ምምዕባል ካብኡ ንላዕሊ ንሰርሖ እንታይ እዩ ኣማዕቢልካስ ምቁፅፃረን እዩ እቲ ዕላማና። ንሕና ዎች ወይ ከዓ እንታይ እዩ ንሓደ ምስ ኣማዕባልካዮ ከዓ ኣብ ሓድነትን ኣብ ፍቕርን ኣብ ሓቅን ትራንስፓረንሲ ብዘለዎ መንገዲ ይሰርሕ ዶ ኣይሰርሕን ኣብኡ ኢና ክንሰርሕ። ክሳብ ሕጂ ከም ዝበልክዮ እዚ ኢልና ክንጀሃረሉ ንኽእል ዓወትናን፣ ምክንያቱ ኣብ ሚድያ ዘለዉ ሰባትና ልክዕ ከምቶም ካልኦት ንሕና ማለት እዩ ፍጡራት እዮም። ኣዝዮም ካባና ድፈልዮም ብዙሕ ነገር የሎን። ኩሉ እቲ ንዓና ድሕዘ ስምዒታት ኣሎ፣ ኩሉ ድኽመታትና ኣለዎም። ከምቲ ግቡእ እዚ ሕጂ ንዛረበሉ ዘለና ገና ከይመፀ እንከሎ ከተንብሁልና እዩ ዝግባእ ነይሩ። ይፈልጡ ከዓ ነይሮም እዮም። ንኣብነት ሲ እዞም ሕጂ ከምዚ ኣይገበሩን ኢልና ንዛረቦም ዘለና ኣብ ሚድያቶም ኣምፂኦም የዛርብዎም ነይሮም እዮም። ከዛ ከሎ ኣብቲ ሪኦሞ እዮም እቲ ጉድለታቶም። ንኣብነት ሲ ዶክተር ሰለስተቶም ናይ ኣሰናዳእቲ ሽማግለ ኣብ ሚድያ ኣብ ኢንተርቪዮም እቲ ዳይቨርሲቲ ናቶም ከምዘየሎስ ፅቡቅ ገይሩ ኩሉ ሰብ ርእይዎ ጥራሕ ዘይኮነስ ባዕሎም እቶም ጋዜጠኛታት ከማን ከምዚ ስክፍትኦም የርእዩ ነይሮም። ግን ቀጥታ ኣይሓተትዎምን ኣብቲ ግዜ እቲ ክዕረ ኣለዎ ኢሎም ኣይተዛረቡሉን። ድሕሪ ማይ ኣብ በዓቲ እዩ ሓቂ ብፍላይ ነቶም ማይ ኣብ በዓቲ ንዛረብ ዘለና ካብቲ ዘሕዝነኒ እንታይ እዩ ሓንቲ ወይ እንታይ ብዛዕባ ብዙሕነት ንኣብነት ሲ ኣብቲ ንዕኦም ዘገድሶም ጥራሕ እዮም ንብዙሕነትና ከም መዋግኢ ዕዳጋ ዝጥቀሙ። ንኣብነት ኣብዘን ሚድያ እንተ ደኣ ዝተባሂልኩም ክሳብ ሕጂ ብዛዕባ ብዙሕነትና ፈፂሙ ተላዒሉ ዘይፈልጥ፣ ፈፂሙ ተዘሪቡሉ ዘይፈልጥ፣ ሕጂ መባኣሲ ምስ ኮነ፣ ኣብ ውሽጢ ባይቶ መባኣሲ ምስ ኮነ፣ ዋ ካብ መጀመሪኡ እኮ ተጋጊኹም ኢኹም፣ ክንድዚ ኣስላም እኮ ይነበሩን ሸኽና እኮ ይነበረን ኣብቲ ክስታይ፣ ወይ ደቂ ዝዓዲ እዚ እኮ ይነበሩን ገለ ኢልና ንዛረብ ኣለና። ሕጂ ንሕና ሲ ሪኣክቲቭ ኢና ክንገብር ዝግብኣና ከም ኣብ ሚድያ ዘለና ሰባት ነው። ንሕና እቶም ኣብ ሚድያ ዘለና ኣቐዲምና ኢና ክንሪኦ ዝግብኣና ንብዙሕነትና። ምክንያቱ ብዙሕነትና ወሳኒ እዩ። ኣብዚ ህዝባዊ ግንባር ናይ ኤርትራ ብዙሕነት ጠርኒፉ እንተዘይቃለስ ነይሩ ኣስመራ ይማእተወን ነይሩ ወይ ማእተወን ነይሩ ፈፂሙ። ኣብታ ዝነበራ ኣንለስ ደርጊ ባዕሉ ዕድሚኡ ኣኺሉ ተለይወፅኡ፣ ግን ንኤርትራዊ ብኩሉ ዓይነት ሓቂፉ ሓቂፉ ግደፍ ዶ ሽዑኡ ኣብዚ ሕጂ እዋን ኣብዚ ድሌቱ ዝገበርና ዘሎ ኣብዚ ድሌቱ ዝገበርሉ ሰዓት ከይተረፈ ንጉዳይ ብዙሕነት ሸለል ኢሉ ኣይፈልጥን እዩ። ደየሎ እንተ ደኣ ኮይኑ ሓደ ብሄር ክዳን ከዲኑ እታ ብሄር እሳ ከም ዘላ የምስላ። ንምንታይ እንተ ደኣ ህግደፍ ነዚ ብዙሕነትና ክንድዚ ዝሰግኣሉ ኮይኑ ንሕና እቶም ደለይቲ ፍትሒ ወላ ሓንቲ ዘይብልና ኣብ ደገ ኮይንና ብማዕዶ ንቃለስ ዘለና ሰባት ነዚ እንተ ደኣ ሸለል ንብሎ ኣለና ኮይንና እንታይ ንገብር ከም ዘለና ኣይንፈልጥን ኢና ማለት እዩ። ስለዚ I hope እዚኣ መሊሳልካ ትኸውን hopefully። ኦኬ፣ ጎተና መፅያትካ ሪጋ። ጎተና ኣሎ። ኦኬ፣ ኣለኹ። ኦኬ። ኦኬ። ወል፣ ኣድኪምናካ ናስር ሓወይ። ኣነ ሲ እዛ ናይ ኤሪትሪያ ክሳዕ ናይ ምሕጋዝ መደባት እውን ከም ዘለኩም ኢኻ ትገልጽ ዘለኻ እሞ፣ ኣነ ብወገነይ ብዙሕ ኣፍልጦ ኣይነበረንን ብዛዕባ እዛ ናትኩም ተኣሽሙ። እዚ ፓልቶክ እንድዒ ብቐረባ ይኹን ብርሑቕ ትከታተሎ ትህሉ ትኸውን። ሕድሪ ጀጋኑና እውን ሓደ ካብቲ ዝነጥፍ ዘሎ ኣብዚ ሚድያ እዩ፣ ወላ ሶሻል ሚድያ ይኹን። ንኣብነት ምስቲ ንስኻትኩም ትህብዎ ሓገዝ ብምውድዳር፣ እዚ ገዛና ሓገዝ በዝን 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 የድልዮ ኣሎ ኢልካ ተተሓስብ ሲ፣ እንታይ ሓገዝ ክንረክብ ንኽኣልና ኮይኑ ይስምዓካ ካባኻትኩም? እንታይ ዓይነት ቴክኒካል ይኹን ዋላ እቲ ናይ ኣካዳሚክ ሳፖርት እውን ክኸውን ይኽእል እዩ፣ ዋላ እቲ ናይ ትሬኒንግ ናይ ገለ ናይ ገለ ክኸውን ይኽእል እዩ። ከመይ ዓይነት ሳፖርት ምሃብኩምና ክብለካ ደሊ እታ ቀዳመይቲ ሕቶይ። ካልኣይቲ ኣብዛ ናይ ዳይቨርሲቲ ብዙሕ ክንመላለስ ጸኒሕና፣ ኣብ ኣኼባታት እውን ብዙሕ ግዜ ዝለዓል ሕቶ እዚ እዩ፣ እዚ ዳይቨርሲቲ፣ እተፈላለየ ኣኼባ። እንተኾነ፣ ከምቲ ዝበልካዮ እቲ ናህና ካብ ኣፕ ናብ ዳውን ዝኸይድ እዩ። እቲ ኩሉ ግዜ ምትእኻብና ላዕሊ ኮይኑ ገለ ሰባት ኮሚቴ የቑሙ፣ ዋላ ብድልየት ዋላ ብገለ፣ ድሕሪኡ እሳቶም ናብ ታሕቲ ጻውዒት ይሰዱ፣ ኣብ ፌስቡክ ክኸውን ይኽእል፣ ኣብ ኢንተርኔት ክኸውን ይኽእል፣ ኣብ ገለ። ስለዚ እቲ ንኣብነት ኣነ ብወገነይ እንድሕር ከምኡ ዓይነት ሓበሬታታት ርእየ ዓቕመይ ዝፈቕደለይ እንተኾይኑ፣ ኣብ ከባቢየይ እንተኾይኑ፣ ወይ እውን ባጀተይ ዝፈቕደለይ እንተኾይኑ ይኸይድ። ርእየ ኢለ እየ ዝኸይድ እምበር ካብኡ ዝሓለፈ ፍሉይ ነገር ኣይጽበን እየ። ሕጂ ኣብዚ ብዘይ ቀልዓለም ክንዛረበሉ ዘለና ኣሎ። ብዘይ ቀልዓለም፣ ኣብቲ ገለ ከበሳዊ ኣኼባታት ብዙሕ ግዜ እቶም ናይ ከበሳ ነቲ ኣኼባ ዓጒጎሞ ትርኢ። ብዙሕ ግዜ እሳቶም ዝያዳ ዓብለልቲ ኮይኖም ትርኢ። ኣብ ገለ ገለ ናይ መታሕት ዓድና ዝጽውዑ ኣኼባታት ከኣ ብብዝሒ እሳቶም ክመጽዎ ትርኢ። ካብዚ ሓሊፉ ዋላ እውን፣ ዋላ ሰባት እውን እንተኾይኖም፣ ንኣብነት ናይ ከበሳ ሰብ፣ ሞገዳ ሰብ ተመጺኡ ብዙሕ ግዜ እቶም ናይ ከበሳ ኣብቲ ናቱ መጺኦም ትርኢ። ኣብ ናይ መታሕት ተኾይኑ እቲ ሰብ ከኣ ከምኡ እሳቶም ዝዓብለልዎ ትርኢ። ስለዚ እቲ ጸገም፣ እቲ ናይ ዳይቨርሲቲ ጸገም ንዓይ፣ ዝያዳ ባዕልና ከም ህዝቢ ኩላናስ ክንጽሕፍ ንኽእል ኢና፣ ንንብብ ንኽእል ኢና፣ መብዛሕትና፣ እቲ መብዛሕትኡ ዘሎ፣ ርእዩስ ከመጽእ ይኽእል እዩ። ምኽንያቱ ኣብቲ ንዕኡ ዝምልከቶ ርእዩ እዩ ዝኸይድ ዘሎ። ካልእ ፍሉይ ነገር ተገይሩሉ ኣይኮነን ዝኸይድ ዘሎ። ስለዚ እዚ ዳይቨርሲቲ ካብዚ ንገብሮ ዘለና ወጻእስ እንታይ ክንገብር ኣለና ኢልካ ትሓስብ? እንታይ እዩ እቲ፣ ማለትሲ፣ ስለምንታይ እቲ ሓደ ኣብ ፌስቡክ፣ ኣብ ገለ ኢንተርኔት፣ ኣብ ሬድዮ ሰሚዑ ይመጽእ፣ እቲ ሓደ ግን ይተርፍ? ኩላህና ኤርትራውያን ሓደ ዓይነት ጸገም ኣለና፣ ሓደ ዓይነት ሽግር ኣለና። ንምንታይ ኢና ነቲ ሽግርና፣ ዋላ እውን ኣፈላላይ እንተሎ፣ ኣብኡ መጺና ክንምክቶ፣ ክንብድሆ ደይንፍትን ኣብቲ ኣኼባ? ስለምንታይ ኢና ንተርፍ? ንዓና ከም ዘይምልከተና ንኸውን። እቲ ዳይቨርሲቲ ጥራይ ነቶም ወደብቲ እውን ኣይኮነን። ነቶም ተዓደምቲ፣ ነቶም ኣብቲ ጉዳይ ክንርከብ ትጽቢት ዝግበረልና እውን ይምልከት እዩ እሞ፣ ንዓኣቶም ጥራይ ምኽሳስ ቁኑዕ ዶ ኮይኑ ይስምዓካ እየ ክብለካ ደልየ። ኣብታ ሳልሰይቲ ናይ መጨረሽታ ሕቶ እያ፣ ሶሪ ኣብዚሐልካ። ዓንተወይ ኢልካ ኔርካ፣ እዛ መርማሪት ጉጅለ፣ እቲ ነቲ ኩሉ ጉዳይ ተጽንዕ ዘላ፣ ካብ ውሽጡ ዝወጸት እያ ኢልካ ኣለኻ። ካብቲ ውሽጢ፣ ብሓፈሻ ኣብቲ ባይቶ ነዚ ጉዳይ ክትርኢ ኢላ ዝወጸት። እንደገና ምውጻእ ጥራይ ክል፣ ካብ ሸውዓተ ዶ ካብ 10 ዶ ናብ ዝተሓተ ቁጽሪ ወሪዳ ኣላ ኢልካ ኣለኻ። እዚኣ ተምጽኦ ውጽኢት፣ ምኽንያቱ ካብኡ ወጽያ ንነብሳ ናይ ምውቃስ፣ ሓቂ ናይ መርሚርካ ንህዝቢ ናይ ምሕባር ዘለዋ ዓቕሚ፣ ምናልባት ኣብቲ ኮንፍሊክት ኦፍ ኢንተረስት እውን ንነብሳ ክትህሉ ስለ ትኽእል ማለት እየ። ማዕረ ክንደይ ተኣማኒ እዩ? ማዕረ ክንደይ ትጽቢት ንገብረላ? ከምዚ ካብ ውሽጢ ዝወጸት ነጻ ተትኸውን ዶ ይመሓሸን? ካብ ደገ ተትመጽእ ዶ ይመሓሸን? ነቲ ባይቶ ብዝኾነ ይኹን መልክዕ ብዘይሻራዊ ዓይኒ ትሪኦ፣ ነቲ ብደገ ዘሎ ዝመጽእ ዘሎ ሕቶታት እውን ብዘይሻራዊ ዓይኒ ሪኣ፣ ሓቀኛ ዝኾነ ፍርዲ ወይ ካብ ውጽኢት መጽናዕታ ናብ ህዝቢ ክተቕርብሲ ክትኽእልሲ ካብቲ ውሽጢ ባይቶ ክትከውን ኣይነበራን ኢለ ሓስብ እሞ፣ ነዚ ኸ ከመይ ትሪኦ እየ ክብለካ ደልየ። Thank you። ኦኬ፣ ጎተና፣ ጽቡቕ ሕቶታት፣ ወዲኤ እንዳበልኩ ደኣ ኮይነ እምበረይ። ያ፣ ጽቡቕ ኣለኻ። ኤሪ ሚድያ ዎች ግሩፕ፣ ክሳብ ሕጂ ናብተን ጎብለላት ናይ ኤሪትራ ሚድያ ዝበሃላ ኢና ክንሰርሕ ጸኒሕና። ብዝተሓተ ደረጃ ከኣ ነዚ ሲቲዘን ጆርናሊዝም ፕሮሞት ንገብር ማለት እዩ። ነዚ ሕድሪ ጀጋኑና ብኸመይ ክንሕግዞ ንኽእል? I think ብዙሕ መንገዲ ኣሎ። ሕጂ ካብ ምናልባት ቅድሚ ሕጂ ክንሕግዞም ዝጸናሕና ካብዚ ናትኩም ፍልይ ዝበለ ሞዴል ዘለዎም እዩ። ኣብዚ ናትኩም ግን ፕሮባብሊ ካብ ዌብሳይት ጀሚርና ኣርካይቭ፣ ዴታ ስቶሬጅ፣ ኪኖኡ ሓሊፍና እውን ምናልባት ነዚ እትኸፍልዎ ዘለኹም ወጻኢታት ክሕግዘኩም ሞነታይዜሽን ስትራተጂ ናይ ከመይ ጌርካ ነዚ ወጻኢታትኩም ክሕግዘኩም ዝኽእል ዓይነት ነገራት እውን ክንሕግዝ ንኽእል ንኸውን ኢና። ናብታ ካልኣይትን ሳልሰይትን ክሓልፍ ተኾይነ ብዛዕባ ዳይቨርሲቲ፣ ያ፣ ዳይቨርሲቲ እንታይ ኣሎ መስለካ? እቲ ፀገም ናህና እቶም ድብገሱ ሰባት መጀመርያ ነቲ ዕላማ ናይቲ ሚዛን ናይቲ ከካይድዎ ዝብገሱ ዘለዉ ብፅቡቅ ገይሮም ይርድእዎ ዶ ኣይርድእዎን? ኣብኡ እቲ ፀገም ብዙሕ ግዜ ዝመፅእ ዘሎ። ንኣብነት ኣነ እዚ ይኣክል እታ እንኮ ሕሳስ ልደ ናይ ኤርትራውያን ናይ ደለይቲ ፍትሒ ምንቅስቃስ እያ ኢለ እንተ ደኣ ንነብሰይ የእሚነያ፣ እዚ ከዓ በቲ ዝለዓለ ጠርዙ ክገብራ ክኽእል ኣለኒ፣ ንኩሉ ኤርትራዊ ከሳትፍ ክኽእል ኣለኒ እንተ ደኣ ኢለ፣ ቅድሚ ዝኾነ ዕድመ ምፅሓፈይ፣ ቅድሚ ዝኾነ ነገር ምግባረይ ኮፍ ኢለ ክሓስቦ ዘለኒ፣ እዋ፣ እዛ ሕጂ ዝገብራ ዘለኹ ምጥርናፍ ካብቶም ቅድሚ ሕጂ ዝተገብሩ ምጥርናፍሲ እንታይ ፍሉይ ነገር ስለ ዝገብር እያ ክትዕወት ዝብል ሕቶ ክመፀኒ ኣለዎ ርእሰይ። እንታይ እቲ ፍሉይ ነገር? ቅድሚ ሕጂ በዓል ክስቶ ገይሮም ፈሺሎም፣ ምክንያቱ ብከምዚ ከምዚ ስለ ዝኸዱ። ቅድሚ ክስቶ እዛ ካልእ ውድብ ከምዚ ገይራ ፈሺላ፣ ብከምዝን ከምዝን። ኣነ ግን ንኩለን ተናቶም ጉድለታት ኣኪበ፣ ናተይ ከዓ ሓድሽ ሓሳብ ወሲኸ ከምዚ ክገብር እየ ኢሉ ድጅምር ዓይነት ጠርናፊ ዝኾነ ሓይሊ እዩ ተሳኢኑ ዘሎ። እምበር ከምኡ እንተ ደኣ ኣለና ኮይኑ፣ እዋ፣ ኣነ፣ እዛ ናይ ቤይ ኤርያ ዝኸድክዋ ናይ ስኒት ክነግረኩም፣ ሓደ ካብቶም ዘድነቕክዎም ብዙሓት ሰባት ንበዓል ሰንጋል፣ ዶክተር ኢብራሂም፣ ዶክተር ሳልሕ እዩ ዘድነቕ። ክገርመኩም፣ ኣነ ንዕኦም ኣይኮንኩን ዝያዳ ዘድነቕ። የስ፣ ዝሰርሕዎ ብዙሕ ጽቡቕ ነገር ኣሎ፣ ግን ካብኦም ንላዕሊ ዘድንቖም ካልኦት ሕቡኣት 15 ዝኾኑ ተራ ሰባት፣ ተራ ዜግነት፣ ተራ ዜጋታት ዝኾኑ ኤርትራውያን ቅድሚ 2 ዓመት ኣብ ፓልቶክ ተራኺቦም፣ እዚ ናይ ኤርትራ ጉዳይሲ እንዳሸለሐ ይኸይድ ኣሎ፣ እንታይ ገበርና ይሓይሽ ኢሎም መኺሮም። እምቧእ፣ ኩሉ ፈቲና ቅድሚ ሕጂ ኣይሰለጠን። ሕጂ እስከ ነዚ ነገር፣ ነዚ ጉዳይና ብሳይንሳዊ ዝኾነ ብምሁራትና እስከ ተራእናዮ ይሓይሽ ኢሎም፣ እታ ጉዳይ ካብ ዓቕሞም ንላዕሊ ምዃና ፈሊጦም፣ ንሰብ ዓቕሚ ዓዲሞም ሂቦም። ብዙሕ ሰብ ሕጂ ነቶም ኣጽኒዖም ነዚ መጽናዕቲ ዝገበሩ፣ ነዚ ዕዉት ኣኼባ ዝገበሩ እቲ ክረዲት ዝህብ፣ እቲ ናእዳ ዝህብ ዘሎ። ኖ፣ ኣነ ግን፣ ኣነ ከም ሓደ ነዚ ጉዳይ እዚ ንነዊሕ ዝተኸታተልክዎን ዘጽናዕክዎን ሰብ፣ ነዞም 15 ሰብ በቲ ናቶም ልቦና የድንቖም፣ በቲ ናቶም ዓቕሚ። ምኽንያቱ ኣብ ኣካይዳና ሎሚ እቶም መጀመርያ ነታ ኣይድያ ዝጀመርዋ ሰባት እሶም እዮም ክሳብ መወዳእታ ሒዞማ ጎተት ዝብሉ፣ ይተዓወቱ ኣይተዓወቱ ብዘየገድስ። ኣብ ሓንጎል ናይ መብዛሕትኦም ኣበገስቲ ናይ ኩሉ ዓይነት ምንቅስቓሳትና ጥራሕ ደኣ ግራት ኣቦይ ክስቶ ትበሃል እምበር፣ ወላ ቃዲራ ትንበር ዝብል ዓይነት ኣተሓሳስባ ኣለና። እንተ ደኣ እዛ ቃል እዚኣ ክጥቀመላ ኮይነ ማለት። ስለዚ እዞም ሰባት እዚኦም ነዚ ስኒት ከዕውትዎ ዝኸኣሉ ጥራሕ ደኣ እዛ ጉዳይ ብጽቡቕ ገይሮም ይሓዝዋ እምበር፣ ንሕና ወላ ሽምና ኣይለዓል ስለ ዝበሉ እዮም እምበር፣ እንታይ ኣተወና እዚ ኩሉ ንሕና እቲ ሓሳብ ኣምጺናዮ ሲ ንበዓል ዶክተር ክስቶ፣ ንበዓል ዶክተር ክስቶ ንህቦም ኢሎም እንተዝሓስቡ ነይሮም፣ እዚ ናይ ዓወት፣ ናይ ስኒት ዓወት ኣይምኾነን ነይሩ በሃላይ እየ። ስለዚ፣ ስቲል ኣነ ነቶም ኣዳለውቲ እየ። እንተ ደኣ ዓቕሚ ኣለና ኮይኑ ንህዝቢ ክንጥርንፍ ንኽእል ኮይና፣ ቅቡላት ተኾይንና በቲ ህዝቢ ክንጅምሮ ኣለና። ቅቡላት ተለይ ኮይንና ኸዓ ነቶም ቅቡላት ዝኾኑ ኣነ ኣይክእልን እየ፣ እዚኣ እስኻ ኢኻ ትኽእላ ኢልና እሶም ነንሕድሕዶም ገና ኣብቲ መጀመርያ ማለት ንኣብነት ካብ ኩሉ ዓይነት ኣውራጃ፣ ካብ ኩሉ ዓይነት ሃይማኖት፣ ካብ ኩሉ ዓይነት ጾታ፣ ካብ ኩሉ ዓይነት ፖለቲካዊ ርድኢት ዘለዎም ግድን ኣይኮነን እኮ ሰለስተ ሰብ ክኾኑ፣ 10 ክኾኑ ተድልዎም፣ 20 ክኾኑ ተድልዎም እኮ ከነብዝሖም ንኽእል ኢና። ግን መጀመርያ እሶም ኮፍ ኢሎም ናይ ኤርትራ ምስሊ ከምፅኡ ዝኽእሉ ሰባት ሽዑ ደደው ኢሎም ንሳቶም ሰባት ከምፅኡ ምስ ጀመሩ ኩሉ ህዝቢ ክመፅእ እዩ ኣብቲ ንደልዮ ዘለና ምጥርናፍ። ስለዚ ኣነ ሕጂ እውን ኣጀማምራና እዩ መወዳእታና ዝውስኖ እየ በሃላይ እየ። ተስፋ ገብር፣ እታ ሕቶ መሊሰያ ይኸውን። እታ ሳልሰይቲ ብዛዕባ እዛ መርማሪት ጉጅለ ዝብል እዩ። ጽቡቕ ኣለኻ። ካብኣቶም ሓንቲ ሽማግለ ኣውፂኻ ነቲ ጉዳይ ምፍታሕ ማለት፣ ነባሪ ፍታሕ ከምፅእ ከም ዘይክእል ብዙሕ ግዜ ኣብ ካልእ እውን ቅድሚ ሕጂ ተፈተነ እዩ። ብፍላይ ከዓ፣ ርግፀኛ ኣይኮንኩን፣ ግን፣ ካብቶም ኣብታ ሽማግለ ዘለዉ ኣባላት ሲ፣ እቶም ግዳያት ናይቲ ካብቶም ተገይሩ ዝበሃል ዘሎ በደል ተፈፂምዎም ዝበሃል ዘሎ ሰባት ሲ፣ ካብኣቶም ከይተረፈስ ኣብታ ሽማግለ ኣለዉ እዩ ዝበሃል ነው። ሕጂ፣ ንዓይ እዚ ሓሸውየ እዩ። ኣገይን፣ ኣብ ክንዲ እንታይ ዝበሃል ጉይ ካብ ምውዓል ክሳድ ምሓዝ ከም ዝበሃል፣ ብዓብዩ እቲ ነፍሲ ወከፍ ከተማ ኣብ ዓዱ ኣብ ከከባቢኡ ተሰማሚዑ ነቲ ነገር ክዕረ ከም ዘለዎ ክሰርሓሉ ኣለዎ በሃላይ እየ። የቐንየለይ። ኦኬ፣ ታንክ ዩ። ላስት ኣለዋና ደቂ ኣንስትዮ እውን ኣብ ሪጋ መፅኤን ኣለዋ። ኣይተሓዘና ክቡር ጋሻና። ናይ መጠረሽታ ሜሪ ሓፍትና፣ ብድሕሪኡ ዝኾነ ሕቶ ኣይክቕበልኒ። ካላሽነይ ኣለኻ ዶ? ካላሽነይ እንተዘየለኻ ኣዴና ደሃብ ኣለኽን? ምልክት ሃቡኒ፣ ሬድ ኦፍ ገብረልኩም፣ ኣይትውረዱ። ኣዴና ደሃብ ኣለኽን ዶ? ኣብ ሪጋ ከለኹም ምልክት ሃቡኒ ፕሊስ። ተወሪድኩም ክረኽበኩም ኣይክእልን እየ። ካላሽነይ ኣለኻ ወይ ኣለኺ? ካላሽነይ ምልክት ሃቡኒ ፕሊስ። እስማዕ ኣለኹ ዶ? ኦኬ፣ እስማዕ ኣለኹ። ኣዴና ደሃብ ትሰምዓን ኣለኽን? ካላሽነይ ትሰምዓን ኣለኻ? ኦኬ፣ ጎን ካላሽነይ። ኣነ ኣባል ህግደፍ እየ። ክሓትት ዝፍቀደኒ ድዩ ኣድሚን? ትኬት ኣለካ ድዩ ኣባል ህግደፍ ምዃንካ? ኣጽናሕ እያ ደሓን። እስከ ነቶም ግዱሳት ናይ ክስታይ ዘለዉ፣ ኣዴና ደሃብ ኣለኽን? ኣዴና ደሃብ ክህበካ እየ ዕድል ደሓን። ሓንሳእ ጽንሓኒ ድሕሪ ክስታይ። ኦኬ፣ ታንክ ዩ። ኣዴና ደሃብ ኣለኽን ዶ? ኦኬ፣ ጎን ኣዴና ደሃብ። ተኣብየክን ኣላ፣ ወረደ። መፅየ ኣለኹ መስለኒ። መፅየ ኣለኹ። የቐንየለይ ዕድል ብምሃብካ። ሕጂ እየ ኣትየ ፐርኬ ኣብዛ መወዳእታ ትሕትት ነገር ስለ ዝረኸብኩ ሓፃር እያ። የቐንየለይ ጋሻና፣ እንኳዕ ደሓን መፃኹም። ኣነ ክሓትት ደልየ እዚ ናይ ኣክል ክሳዕ ንሃገር ኤሪትራ ክኣቱ እዩ ተባሂሉ፣ እዛ ሕቶ ፍቕሪ ሃገር እውን ተንኪፍዋ ነይሩ። ግን ኣነ ክሓትት ደልየ ኣለኹ፣ ቅድሚ ኣብ ሃገር ኤሪትራ ምእታዉ ኣብ ሃገራት ኤሮጳ ከመይ ኢኹም ዝከታተላ ውድብ፣ ነዚ ዝከታተልኦ ትካል ኣፍሪኹም ዶ? እንተፍሪኹም ከ ኣበየናይ ሃገር፣ ኣበየናይ ሃገራት ኤሮጳ ሰዓብቲ ኣለውኹም? የቐንየለይ። ሰላም ምሸት። ኦኬ፣ ክቡር ጋሻና፣ ከም ኤሪ ሜድያ ትካል ማለት ክንዲ ሰሚዕካየን ሒዝካየን ዘለኻ ክቡር ጋሻና? እዋ፣ እዋ፣ ሰሚዐ ኣለኹ። እዋ፣ ኣንተ ወይ እውን ተመሳሳሊት ሕቶ ቀይዋ ነይራ። የቐንየልና ማማ ደሃብ፣ ነቲ ክሳብ ከይተሓለልክን ነዚ ስርዓት ንምቅላስ ትገብርኦ ዘለኽን ናይ ደለይቲ ፍትሒ ቃልሲ ከየመስገንኩ ክሓልፍ ኣይደልን እየ። ብምቕፃል ንሕና ከም ኤሪ ሚድያ ዎች ግሩፕ፣ ንሕና ኣባላት ናይቲ ናይ ይኣክል ሙቭመንት ናይቲ መሪሕነት ኣይኮናን ወይ ካብቶም ጠርነፍቲ ኣይኮናን። ንሕና ከም ኤሪ ሚድያ ዎች ግሩፕ፣ ይኣክል ከም ዝኾነ ካልኦት ማሕበራት ማለት እዩ፣ ይኣክል ንኽዕወት ንከኣሎ ንገብር ሓደ ክፋል ደኣ እምበር፣ ኣብቲ ናይ መሪሕነት ቦታ የለናን። ግን እቶም ኣባላት ከዓ በብዝምልከተና ከዓ ብፍላይ ኣብ ማሕበራዊ፣ ኣብ ሶሻል ኔትወርክ ማለት እዩ፣ ጉሩባት ኣለዉ። ነዚ ናይ ይኣክል ምንቅስቃስ ዶብ ከይሓፀሮም ኣብ ሙሉእ ዓለም ድቃለሱ ኣብኣቶም ከዓ ንሰርሕ ኣለና ማለት እዩ። ዳርጋ ብደረጃ ሶሻል ኔትወርክ ዘይብሉ ዓዲ የሎን። ትማሊ ሓንቲ ካብተን ሓደሽቲ ዝሰማዕኩወን ኣብ ኣውስትራልያ ነይራ ማለት እዩ። ስለዚ የስ፣ ኣብ ኩሉ ዝበፅሐ እዩ። ኣይ ሆፕ ኣብ ኤርትራ እውን ብሽም ፈንቅል ዝካየድ ምንቅስቃስ ኣሎ። እዚ ኩሉ እዚ ኣካል ናይቲ ናይ ይኣክል ምንቅስቃስ እዩ። ይኣክል ክበሃል ከሎ እኮ እቲ ክሳብ ሕጂ ክንገብሮ ዝፀናሕና ዝተፈላለየ ኣስማት እንዳሃብና ኣብ ሰዓት እዚ ናብ ሓደ እንዳፅበብናዮ እንዳፅበብናዮ ንመፅእ ዘለና ምንቅስቃስ እዩ። ኣይ ሆፕ እዚኣ መሊሳትኩም። ታንክ ዩ። ኤክስክሉዚቭ ኣለኻ ዶ? ኤክስክሉዚቭ 15፣ ኤክስክሉዚቭ እንድሕር ደየለኻ ሓፍትና ሜሪ 246። ኤክስክሉዚቭ የለኻን? ሜሪ ኣለኺ ዶ ሜሪ? 246 ሜሪ ተዘይተጋግየ። ኣነ ስማዕ ኩሉ ተስፋ ገብር ኣብ ሪጋ ዘለኹም፣ ኤክስክሉዚቭ ሜሪ። ሜሪ ኣለኹ። ኣለኹ፣ ኣለኹ፣ ሓይለ መንሳዕ ሓወይ፣ ኣለኹ። ኦኬ። ድሕሪኻ ሜሪ ኣላ፣ ጎን። ኣራይ፣ ኦኬ። ኣንቶይ፣ ቅድም ኢልካ ሲ፣ ኦኬ፣ እስማዕ ኣለኹ ደ? ስማዕ ኣለኹ ምሽ? ኦኬ። ታንክ ዩ። ሕጂ ኣነ ብዙሕ ኣብዚ ገጅፍ ብዙሕ ኣይፅበይን እየ፣ በርከ ካብቲ ንስኻ ትምህረና ፅናሕኻ ዝሓውና፣ እዚ ጋሻ ናይዚ ገዛ እንታይ ክግበር ኣለዎ ነቲ ጉዳይ ነዚ ሕማቕ ሰብ፣ ሕማቕ ኣበዛ ሃገርና ኣጓኒፉና ዘሎ ኢሳያስ ጥራይ ከይኮነሲ፣ ወላ እውን እቲኦም ኩሎም። ሕጂ ብዙሕ እንትና ይኽብል። ሕጂ እንታይ ኢና ክንነፍዕ ዘለና? ኣብ ፍልልያና ኢና ክነጽብብ ዘለናስ ዋላስ ክንስንድዎ ኣለና ዶ? እወ። ሕጂ እንድሕር ክንስንድዎስ እንታይ ክንገብር ክንክእል ኣለና? ግደፎ፣ እዚ ናይ ኣውራጃውያን ናይ ገለመለ ገለመለ ኣሎ እንድዩ፣ ፈልጥ እየ። ኣንተ ወይ ሓይሊ መንእሰይሲ ብዙሕ ነገር ዝገልጽ ነይሩ ንግሆ። ኣነ ሕጂ እየ መጽየ። ሕጂ እንታይ ትምዕደና? እንታይ ብዙሕ ተማዒድና እንዲና፣ ግን እንታይ ትምዕደና ትኽእል ነዚ ረሳሕ ሰብ፣ ረሳሕ ህግደፍ ንኽስንዶ? ኣብኡ እዩ፣ ማለትሲ እንታይ ሽሙ ክንገብር ክንክእል ኣለና? ቀባጻት ንኹን። በርገን ስቕ ኢልና ሸንኮለል ስለ ንብል ዘለና፣ ሕጂ እስኻስ ከም ሰብ፣ እቲኦም ተፈላለዮም ዘለዉ ፈልጥ እየ። እፈልጥ እየ። ንሰንጋል ንፈልጦ እየ ብኣካል። ብኣካል እየ ዝፈልጦ። ሕቶ እባ ሕጂ ናይ ሰንጋል ናይ ገለ ግደፍ፣ ኣብዛ ኣርእስቲ እንታይ ክንገብር ኣለና? ኦኬ፣ ቴንክ ዩ። እንታይ ክንገብር ኣለና? እታ ሕቶ ናስር ክቡር ሓው ቀጽላ እሞ ድሕሪኣ ሜሪ ኣላ። ኦኬ፣ ዋው፣ እዚኣ እንተ ንፈልጣ ደኣ እሞ ሓንቲ ለይቲ ግን ኣይምሓደርና ነርና። እታ ክንገብራ ዝግብኣና ብዙሕ ግዜ እውን ተዛሪብናላ ኢና። ኣብ ኣተሓሳስባና እዩ ዝነብር ዘሎ። ህግደፍ ሓይሊ የብሉን። ኢሳያስ እኮ ብሸበጥን ብብጃማን ኣብ ዓዲ ሓሎ እንዳወዓለ እዩ እኮ ዓዲ ዝመርሓ ዘሎ። እዚ ከም ዘየለና እዩ ዘርእየካ። ስለዚ ሱቕ ኢልና እዚ ኩሉ ፍልልያትና ኣብ እንዳ ጓሓፍ ኣእቲና ከም ሓደ ህዝቢ ኮይና ካልእ ብሙሉ ጓል ዘረባ ብልዎ፣ ጓል ዘረባ ገዲፍና ከመይ ጌርና ብሓንሳብ ንሰርሕ እዩ እቲ ክንገብሮ ዝግብኣና። እዚኣ ኸኣ እታ ምስጢር እያ። ነዚኣ ክገብራ ዝኽእል ብቕዓት ዘለዎ መሪሕነት የድልየና ኣሎ። ተስፋ ንገብር እዚ ይኣክል ንህዝብና ካብ ታሕቲ ናብ ላዕሊ ጽቡቕ ገይሩ ጠርኒፉ ብዘየገድስ ክሳብ ሕጂ ዝተራእዩ ጌጋታት ካብ ጌጋታት ተኣሪሙ ዝኸደሉ መንገዲ እንተ ደኣ ሰሪሕና ጽቡቕ፣ እንተዘየሎ ግን ስቲል ህግደፍ ኣብ ድኽመታትና ክነብር እዩ ማለት እዩ። ካብዚኣ ንላዕሊ ኣይውሽ ዝፈልጦ ነገር ተዝህሉ ኣይምሓባእኩኹምን ነይረ። ኦኬ፣ ታንክ ዩ። ጎ ኦን፣ ኦኬ፣ ኣነ ሜሪ። ድየ ሕጂ? ሜሪ፣ ንስኺ ኢኺ ናይ መጠረሽታ ሓታቲትና እውን ንስኺ ኢኺ ሜሪ። ታንክ ዩ። ኦኬ፣ ኦኬ። ታንክ ዩ። ናስር ሓውና፣ ሰላም፣ ሰላም ኤቭሪዋን። ጽቡቕ መልስታት፣ ጽቡቕ ክትዛረበና ጸኒሕካ ማለት እዩ። ኣነ ግን ሕቶይ ናይ ሚድያ እየ፣ ናይ ሚድያ ሰብ እየ ኢልካ እሞ፣ ሚድያ ብዓቕሙ እውን ብዙሕ ነገር ክገብር ይኽእል እዩ። ንኣብነት ሲ፣ ኣክንዲ ደድ መጻኩም ወይ ናይ ዋሽንግተን ከምዚ ተገይሩ፣ ኣብዚ ከምዚ ተገይሩ ኣክንዲ ምባል፣ ነቲ ህዝብና ትምህርታዊ ዝኾነ ናይ ሓሳባት ምቕያር፣ ናይ ዲሞክራሲያዊ ዝኾነ ወይ ድማ ነቲ ሓቂ ኣውፂኻ፣ ናይ ሓደ ወገን ከይሓዝካ ምዝራብ፣ እዚ ከ ከመይ ይመስለካ? ከም ናይ ሚድያ እስኻ ምዃንካ ነቶም ብጾትካ ሚድያታት ዝገብሩ እውን ከምኡ እንተገበርናስ ምዕባለ ነምጽእ ዶ ይመስለካ ኮይኑ ይስምዓካ? ሶ ሚድያ ሲ ዓብዪ ጥቕሚ ኣለዎ። ሶ ተረዲእካ ኸውን? That's my question. ያ፣ የቐንየለይ ሓፍትና ሜሪ። ኣገይን ናይ ብሓቂ ጽብቕቲ ሕቶ እያ፣ ብፍላይ ንዓይ ብቐጥታ ስለ ትምልከት ማለት እዩ። ከምቲ ኣቐዲመ ዝጠቐስክዎ ንሕና ኤሪ ሚድያ ዎች ግሩፕ ነተን ንዓቕሚ ናይ ሚድያ ሰባት ኣማዕቢልካ ድልዱል ዝኾነ ናይ ሚድያ ሓይሊ ንክህልወና ኢና ንሰርሕ። እዚ ንሕና ካብቶም ዝዛረቡ እውን ኣይኮናን፣ ካብቶም ደዕጥቑ ኢና። ስራሕና መብዛሕትኡ እንታይ እዩ? ከመይ ጌርካ ተዕጥቖም፣ ከመይ ጌርካ ኣዕጢቕካ ከዓ ጽባሕ ንግሆ ኣካውንታብል፣ ሪስፖንስብል ዝኾነ ሚድያ ተፍሪ እቲ ክሳብ ሕጂ ክንሰርሖ ዝጸናሕና ማለት እዩ። ከምቲ ዓንተወይ ዝበልክዎ ክሳብ ሕጂ ዝረአ ዓወት ኣይረኣናን። እዚ ሕጂ ተመሊስና ንዛረበሉ ዘለና ብኻ ከምዚ ገይሮም፣ ብኻ ከምዚ ገይሮም፣ ብኻ ከምዚ ገይሮም ዝበሃል ከም ሚድያ ማለት እዩ ኣቐዲምና ክንሪኦ ዝግብኣና እዩ ነይሩ። እንዳረኣናዮ ግን ኣሕሊፍናዮ ኣብቲ ግዜ እቲ። ኣነ ዳርጋ ካብዚ ነፃ እያ ዝብላ ሜድያ የላን። እተን ኣለዋ ዝበሃላ ነዚ ናይ ይኣክል ምንቅስቃስ ከም ግራስሩት ሙቭመንት ሓብሒበን ክሳብ እዚ ሕጂ ደረጃ ደብፀሕኦ ኩሎም ሽሞም ቆስለይ፣ ነዚ ሕጂ ንሪኦ ዘለና ሽዑ ስለ ዘይረኣይዎ ኣይኮኑን፣ ሽዑ ሱቕ ኢሎም ሓሊፎም ሕጂ ተመሊሶም ዝነቕፍዎ ዘለዉ ዝብል እንተ ኣሎ ኮይኑ ጌጋ እዩ። ኣነ ብኩሉ ዓይነት መርትዖ ከምፅእ እኽእል እየ። እቲ ፀገም እንታይ እዩ? ኣብቲ ዝማእማኣና ግዜ ጥራሕ ነቲ ነገር ንቕበሎ፣ ኣብቲ ዝተጋገይሉ እሞኒ ዝተተንከፍናሉ ግዜ ከዓ ሽዑ ወፂና ከም ተራ ሰባት ንዛረብ፣ ከምቲ ዝግብኣና ናይ ሚድያ ሰባት እቲ ዝግብኣና ሪስፖንሲቢሊቲ ክንሰርሕ ስለ ዘይከኣልና ኢና ኣብዚ በፂሕና። ኣብዚ ዋላ ሓንቲ ኣይጠራጠርን እየ፣ እቲ ፀገምና እሱ እዩ። እዚ ክዕረ ኣለዎ ዶ? እዎ ክዕረ ኣለዎ። ብኸመይ ክዕረ? ልክዕ ከምዚ ሕጂ ተፈጢሩ ዘሎ ክዛረቡ ከለዉ ባይቶ ከምዚ ኣይገበረን ኢሎም ክዛረቡ ከለዉ፣ ባይቶ ከምኡ ከም ዘይገበረ ዳ ኣብቲ ግዜ ትፈልጡ ነርኩም እንዲኹም? ንኣብነት ንክስቶን ክትገብርዎም ከለኹም ኮ ትፈልጡ ነርኩም ኢኹም። ኩሎም እቶም 15 መራሕቲ ናይ ይኣክል ተባሂሎም ድወፁ ካብ ሓደ ዓይነት እምነት ዘለዎም ምዃኖም ኮ ፅቡቅ ጌርኩም ትፈልጡ ነርኩም ኢኹም። ሽዑ እታ ኮንኩም ኢኹም ኣሕሊፍኩሞም። ሕጂ ግን ብኻልእ መንገዲ ስለ ተተንከፍኩም ወፂኹም ትዛረቡ ዘለኹም ኢልና ቻለንጅ ክንገብሮም ክንክእል ኣለና። እዚ እቲ ቀንዲ ፀገም ዘሎ ኣብዚ ሰዓት እዚ። ስለዚ ተስፋ ገብር፣ እዚኣ መሊሳታ ክትከውን። Thank you። ኦኬ፣ ብፍቃደኛ ተኾንካ ጋሻና፣ ኖርማል ሜሪ እንድያ ናይ መጠረሽታ ነይራ ሬጋይ፣ ግን ክልተ ሰባት ቀርቁሩና ይብሉ ኣለዉ። ፍቃደኛ ተኾንካ ክልተ ሰባት ዕድል ተፍቂድካለይ ወይ ካብ ክልቲኦም ሓዲኦም ክንቅርቅሮም። ፍቃደኛ ተኾንካ ምልክት ሂብካ ንጋሻ ሓደ ዕድል ክብ። ኖኔም ዲኻ፣ ዘርኦም ከዓ ነይሩ። ኣበይ ደኣ ኸይዱ? ኦኬ። ኦኬ፣ ምልክት ይብን ኣሎ። ኖኔም፣ ኖኔም ጎን። ኖኔም ክልተ ሕቶ ኦኬ ድሎ ጋሻና። ኖኔም ጎን። ኣብያ ትካላ ኖኔም እስከ ፈትና። ኦኬ፣ ወፂኻ ክትኣቱ ኣለካ ማለት እዩ። ክሳብ እስኻ ወፂኻ ትኣቱ ኖኔም ተኣብየካ ኣላ፣ ዋላ ተፅሒፍካ እያ ሕቶኻ ከማን ፅቡቅ ነይሩ። ኦኬ፣ መን እያ ነይራ ኒክኔም? ካልኣይቲ ነይራ ኒክኔም ዘርኦም። እዋ፣ ዘርኦም። ኦኬ፣ ጎን ዘርኦም። እስማዕ ኣለኹ ዶ? እስማዕ እንተ ሓደ ሓደ ግበረለይ። ኦኬ፣ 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 ኦኬ። ራይት። ሰላም፣ ሰላም፣ ካብ ላዕሊ ክሳብ ታሕቲ። ሰላም ክቡር ጋሻና። ሰላም፣ ከመይ ኣምሲኹም? ሕራይ እምበኣር፣ ኣነ ክሓታ ደልየ ዘለኹ ሕቶ፣ ክቡር ጋሻና፣ እሞ ምስቲ ተመክሮኻ፣ እሞ ኣነ ኣባል ናይ ውድባት እየ ዝበልካ መሲሉ እንተዘይተጋግየ፣ እዚ ዝበሃል ዘሎ፣ ከምዚ ኩሉ ግዜ ልሙድ ዝነበረ፣ ማለት ልሙድ ንሓደ ክሰርሕ ዝፈተነ፣ ብዙሕ ነገራት ኢና ንሕና ነዝንበሉ። ሕጂ እዚ ከዓኒ ዝበሃል ዘሎስ፣ ዝተጋነነ ኮይኑ ዶ ኣይስምዓካን ትብል እያ እታ ሕቶይ ናተይ ማለት እዩ። እዚኣ እታ ሓፃር። ሕጅስ፣ ተጋኒኑ ዶ ኣይመስልን እያ ትብል እታ ሕቶይ። የቐንየለይ። ኦኬ፣ ክቡር ሓው። ከለኹ ዶ ኣጥቢቐ ክሓተካ? ኦኬ። ሕጂ ኣብ ሜድያ ብዙሓት ሰባት ብዙሕ ናይ ዩቲዩብ ይኹን ናይ ገለ ናይ ገለ ብዙሕ ሜድያታት ጋዋሕ ኣሎ። ሕጂ፣ ውዒሉ ሓዲሩ ኩላትና ግን ፍትሒ እንድሕር ንደሊ ኮይንና፣ ብዝመፀ ይምፃእ እቲ ዜና ከመይ ገይሩ የሰልስዎ ወይ ከዓ እጃሙ የበርክት ኢና ንሓስብ። ኣነ ሕቶይ ግን ንሓደ ንኣብነት ኣነ PH ኣለኒ፣ ፕሮፌሽናል ስታንዳርድ ካሜራማን እየ። ኣብ ኤርትራ ከለኹ ኣገልግሎት ካሜራ ኣብ ዜና የገልግል ነይረ። ሕጂ ከዓ፣ ከገልግል ይደሊ፣ ግን ኣብ ዝኸድኩዎ መጀመርያ እቱ ምስ በልኩ ካበይ ዓዲ እየ መበቆለይ ይሕተት ወይ ከዓ ወዲ ኣስመራ ተኾንካ ከዓ ሽዋያ ብሊም ይገብሩኻ። ሕጂ እዚ ክትዕልሎ ዝፀናሕካ ኮፍ ኢለ ዝሰምዐካ ነይረ እሞ ከነገልግል ተኾይንና ወይ ከዓ ኣበርክቶና ክንገብር እንድሕር ኮይንናስ ብምንታይ ኮንታክት ክንገብረካ? ምክንያቱ ሕጂ ኣነ ናተይ ሙሉእ፣ እቲ ዝኽእሎ ዘበለ ክህብን ከገልግልን፣ ክምህርን ከዓ ደሊ። ሕጂ ሃይማኖት ብዘይገድስ፣ ገለ ብዘይገድስ፣ ኩሉ ብዘይገድስ ከመይ ጌርና ንዓድና ነፃ ነውፅእን እቲ ዘሎ ኢንፎርሜሽን ከዓ ነስመራ ነሕልፍ ወይ ከዓ ንኤርትራ ነብርክት እንድሕር ንሓስብ ኮይና፣ ሰብ ኣበይ ኣሎ ይሕተትን እዩ፣ ካበይ መፂኻ ይሕተትን ይመስለኒ። ሕጂ ብምንታይ ኮንታክት ክገብረካ እሞ ፕራይቬት ከዓ ከነዕልል ኣንስኻን? ምክንያቱ ኣነ ሕጂ ፕሮፌሽናል ስታንዳርድ ኣለኒ ኣብ ሃገረ ሽወደን ካሜራ ማን፣ ግን ነዚኦም ሰሪሐ ኣይኮንኩን ዘዕግበኒ ንዓይ። ገንዘብ ዕግበት ኣይኮነን፣ ዕግበት ሕልና እዩ። ሕልና እዩ ምሳኹም ኣብ ባፅዕን ገለን ከይደ እቲ ዘሎ ኣገልግሎተይ ከበርክት ኢለ እምበር ኣብዚ ሰሪሐ ኣይኮንኩን ኣነ። ሕጂ ብምንታይ ፕራይቬት ክረኽበካ እሞ ሽዑ ኣስፊሐ ክነግረካ፣ ግን ልዕሊ ኩሉ እንተመፀና ናባኹም ከ ከመይ እዩ ጥራይ ክሓተካ ደልየ። የቐንየለይ። ኦኬ፣ ኖ፣ እታ ናይ ፕራይቬት እንድሕር ፍቓደኛ ኮይኑ ናስር ፀገም የለን። ቴሌፎንካ ምሃበና፣ ንሕና ንቦ ክትራኸብ ትኽእል ኢኻ። እቲ ካልእ ሕቶ ግን ከነራኽበኩም ንኽእል ኢና፣ ለኣኖ ኣገደስቲ መድለይ ብሓንሳብ ኮይንኩም ንክትሰርሑ ትኽእሉ። ፀገም የለን። ኦኬ፣ ትወጥቀክላ ደሓን ጽቡቕ። በዚ እሱ ሒዝዎ ዘሎ ፕሮፌሽናል ስራሕ ምሳና ምስ ሕድሪ ጀግኑ ኣቢሉ ክጅምሮ ዝኽእል ስርዓት ኩሉ ስለ ዝኽእል ጽቡቕ ተበግሶ እዩ። ምሳና እውን ርክብ እንድሕር ገይሩ ክንሰርሖ ንኽእል ሓቢርና ምባት እውን ስለ ዘለና፣ እዚ እውን ሓደ ካብቲ ዓቕምታት ቲም ክእል ዝኸውን እዩ። ኣይ ሆፕ ምስ ኣመሓደርቲ ሕድሪ ጀጋኑ እሞ ተራኸብ ክቡር ሓውና፣ ብኡ ኣቢልካ ኩሉ እቲ ባንክ ዳታ ናይ ደለይቲ ፍትሕን ተቓለስትን ኣብኡ ኣሎ ምስ ሕድሪ ጀጋኑ። ጃስት ተሳተፍ፣ እቲ ስጉምቲ ወሲድካ ኣብ ሕድሪ ጀጋኑና ብኡ ኣቢልና ናብቶም ናይ ሜድያ ዋች ግሩፕ ከምኡታት እንዳበልና ናይ ሓባር ስራሕ። ታንክ ዩ። ጎተና ርእይቶ እያ ዘላቶ። ሆፕ ቱ ላቭ ሕቶ ድያ ወይ ርእይቶ ተኮይና በዚኣ ንጋሻና ከፋንዎ። ክቡራት ኣሕዋት፣ ኣብ ባሊና ሲ ሓንሳ ክልተ ግዜ ኢኻ ትቕርቅሮ ሰብ። ሙሉእ መዓልቲ እንድሕር ክትቅርቅሮ ውዒልካ ክመልሰን እዩ ተን ባሊና ዝሰዓርካዮ ኩለን። ሕጂ ሲ ኣብ ግምት ነእቱ ነው። ሓንቲ ግዜ ክልተ ግዜ ዕድል በካ ካብኡ። ሆፕ ቱ ላቭ፣ ማይክ ንዓኻ ላስት ኢኻ ሕቶ ንጋሻና ክንፋነዎ ካልእ ግዜ እውን ብክብረት ክመፃና። ታንክ ዩ። ሰላም፣ ደሓን ዶ ኣምሲኹም? እንኳዕ ብደሓን መጻኻ ክቡር ጋሻ። ኣነሲ እንታይ ሕቶ ኣላትኒ መስለካ? እዚ ከም ንምሳሌ ነዚ ናይ ዲሲ ኩነታት ወሲድና ማለት እዩ። ከምቲ ትገልጾ ነበርካ ሓደ ሰለስተ ዓይነት ገለ ገሊጽካ፣ ከምቲ ዝሰማዕካ ተኮይኑ ናይ ኩነታት ናይቲ ንፍትሒ ዝሰርሕ ዘሎ ሰብ ዝተፈላለየ መድረኻቱ ገሊጽካ መስለኒ። ሕጂ ከምዚ ንሪኦ ዘለና ቁሩብ ኮምፕሮማይዝ ዝኾነ ይመስል እቲ ኩነታት ዘሎ በዚ ናይ ዲሲ። ሕጂ እቲ ስርዓት ኣብ ኣስመራ ዘሎ ከዓኒ ነቲ ምንቅስቃስ ንምዕንቃፍ ግድነት እዩ ምንቅስቃሳት ክገብር። ሕጂ ኣየናይ እዩ እቲ ናይ ስርዓት፣ እቲ ስርዓት ዝደልዮ፣ ነዚ ነገር እዚ ንምዕንቃፍ ዝደልዮ ዘሎ ኣየናይ እዩ? ህዝቢ ሲ ብሓፂሩ ሲ እቲ ኣብ ናይዚ ደንበ ደለይቲ ፍትሒ ዘሎ ብኸመይ ገይሩ እዩ ከለልዮ ዝኽእል እቲ ኣብቲ ናይቲ ስርዓት ዌብ ከይወድቕ፣ ኣብቲ ናቱ መፈንጠራስ ከይወድቕ? ሓደ ሓደ ግዜ ሲ እቲ ስርዓት ዘውፅኦም ዝዝርግሖም ብመደብ ንምዕንቃፍ ኢሉ ዘውፅኦም ትባሉ ሰለስተ ኣካላት ናቱ ገይሩ ሕጂ ኣብኡ ትራፕ ኮይኑ ሰብ ትረኽቦ ኢኻ። ናይ ብሓቂ ደላይ ፍትሒ ክንሱ ግን ኣብኡ ይወድቕ እቲ። ስለዚ ነዚ ነገር እዚ ኣብ ከምዚ ንኸይወድቕ ሲ እንታይ ብኸመይ ክለልዮ ይኽእል? ብኸመይ ገይሩ እዩ ቅሬትኡ ክገልፅ እንከሎ እንድሕር ዝኾነ ነገራት ጉድለታት ኣሎ ኮይኑ ቅሬትኡ ክገልፅ ይኽእል፣ ግን ነቲ ስርዓት ብዘይድግፍ መንገዲ፣ እቲ ስርዓት ብዘይረብሓሉ መንገዲ፣ ብሃናፂ ዝኾነ መንገዲ ጥራይ ሲ ቅሬትኡ ዝገልፀሉ ብኸመይ ትብሎ? እንታይ ምኽሪ ትህቦ ማለት እዩ? ምክንያቱ ሓደ ሓደ ግዜ ክንእርም እንዳበል ክንእርም ኢልና ነፍርስ ስለ ዝኾንና ማለት እዩ። ተረዲእካ እንተኾንካ። Thank you. Right. Yeah, interesting questions. ብናይ ሓው ዘርኦም፣ I think ናይ ዘርኦምን ናይ ሆፕ ቱ ላቭ ዳርጋ ሓደ እየን ናይ ክልቴኹም። እታ ናይ ሓውና ኖማን ብዛዕባ ካሜራ ከመይ ጌርና ንሕግዝ፣ I think መሊሶምለይ ስለ ዘለዉ፣ ብፕራይቨት ክስታይ ሃቦ እሞ ኣነ ከዓ ቴሌፎነይ ክበካ እየ፣ ወላ ሓንቲ ብቴሌፎን ክንራኸብ ንኽእል ኢና። ኣለዉ ኣባላትና እውን ኮንታክት ክገብሩኻ ከም ዝኽእሉ፣ ኣብ ስዊድን ተሊኻ ኣብ ስዊድን እውን ስለ ዘለዉና ኣባላት ምስኦም ክንራኸበካ ኢና። ናብታ ናይ ዘርኦም፣ እዞም ንብሎም ዘለና ጌጋታት ሲ ዝተጋነነ ዶ ኮይኑ ኣይስምዓካ ኢና ትብል። እንታይ ኣሎ፣ ኣነ ምሳኻ ዝሰማማዓሉ ነገር ኣሎ። ብዙሓት ካባና ከይሰራሕና እንከለና ብዛዕባቶም ዝሰርሑ ብምዝራብ ጥራሕ፣ ነቶም ዝሰርሑ ዘለዉ ብዛዕባ ጉድለታቶም ብምዝራብ ጥራሕ ንሰርሕ ዘለና ንመስለና ብዙሓት ሰባት ኣለና። ሕጂ ኣነ ነዚኣቶም ይኹንኖም ጥራሕ ዘይኮነሲ ዕንቅፋት እዮም ኢለ እየ ዝሓስብ። ስለዚ ኣብዚ ምሳኻ ይሰማማዕ። ኣነ እቲ ዘይሰማማዓሉ እንታይ እየ? ንሕና ባዕልና ሰባት ንኽሓምዩና፣ ሰባት ንኽጋገዩ እንኸፍቶም መንገድታት እዩ። ኣብዚ እቲ ጸገም ዝመጽእ ዘሎ። ንሕና እዚ ዓንተወይ ይብል ነይረ ኖ፣ ይኣክል ሲ ዳርጋ ንኹሉ ደላይ ፍትሒ፣ ነቲ ነባር ደላይ ፍትሒ ሲ ሕሳስ ልድኡ እምበር በኹሪ ውላዱ ኣይኮነን። ኣብ መንጎ በኹሪ ውላድን ሕሳስ ልደን ዘሎ ፍልልይ ናይ ወላዲ ኸዓ ኩላህና ንፈልጦ ኢና። ስለዚ ድሕሪ ኣርባዕተ ሓሙሽተ ቆልዑት ምውላድ እንተ ደኣ እቲ ናይ መጀመርያ ሓድሽ ከለኻ ንሓዳር ትገብሮ ነበርካ ጌጋ ትገብር ኣለኻ ኮይንካ ናይ ብቕዓት ጉዳይ እዩ። ባዕሉ እቲ መሪሕነት ንነብሱ የውቅዓ ኣሎ፣ ኣብ ቃልዕ የውፅኣ ኣሎ ማለት እዩ። ስለዚ እሱ እዩ እቲ ፀገም። ሕጂ ኣነ መብዛሕትኡ እዚ ንሪኦ ዘለና ንሰምዖ ዘለና ባዕሉ እቲ መሪሕነት ኣብ ልዕሊ ነብሱ ዝፈረዶ መፍረድቲ ኢለ እየ ዝሓስብ። እዚኣ እታ ሆፕፉሊ ተዕግበካ። ምስኣ እታ ኮንስትራክቲቭ ክሪቲዝም ከመይ ጌርና ምስኣ ንገብር ንኽእል እያ። ኣብዚ ኣነ እንታይ ይብለኩም መስለኩም? ኣብዚ ሕጂ እዋን ሲ ንሕና ሲ ዳርጋ 27 ዓመት ዳውን ዳውን ክንብል ነቢርና ኣለና ኖ። ንህግደፍ ድዩ ወላ ንድሕሪ ህግደፍ ሓደ ካብቲ ክንገብሮ ዝግብኣና ኣብ ቃልዕ ወፂና ብዛዕባ ዝኾነ ነገር ሓቂ ክንዛረብ ክንክእል ኣለና። ይኣክል ከምቲ ብዙሓት ሓደሽቲ ናብዚ ቃልሲ ሕጂ ዝመፁ ከም በኹሪ ውላዶም ሪኦም ከይስበሮም ከይነቕዖም ዝሻቐሉ ከምኡ ዓይነት ኣተሓሳስባ ክህልወና የብሉን። ትኽ ኢልና እታ ዝረኣናያ ክንዛረብ ምኽኣል፣ ንትድግፎ እኮ ክጋገ ከሎ ጽቡቑ ብምዝራብ ጥራሕ ኣይኮንካን ትድግፎ። እቲ ጌጋሃቱ ከዓ ከም ዝዛረቦ ክትክእል ኣለካ። ጥራሕ ግን እንታይ እዩ እቲ ኢንቴንሽን ናትካ፣ እቲ ኣብ ልብኻ ዘሎ እንታይ እዩ? ክዕወት ስለ ዝደለኻ ዲኻ ከምኡ ትብል ዘለኻ ወላስ ንኽፈርስ? እቶም ንኽፈርስ ዝዛረቡ እዞም ዓንተወይ ዝበልናዮም እዮም። ከይሰርሑ ወላ ሓንቲ ዘየለዉ እንከለዉ ዝዛረቡ እዮም። እቶም ናይ ብሓቂ ደለይቲ ፍትሒ ብቕንዕና ኣብ ልቦም ቅንዕና ገይሮም ክሪቲሳይዝ ተገበርዎ ኣነ ጸገም የብለይን። ወፂኦም ተተዛረቡ ጸገም የብለይን። ቅያር ኢሎም ከማን ካብዚ ትገብርዎ ዘለኹም ዝሓሸ እዚ ዓይነት ኦልተርናቲቭ ኣሎ ኢሎም ኦልተርናቲቭ እንተቕረቡ እውን ጸገም የብለይን። ክሳብ እቲ ዝገብርዎ ዘለዉ ብምሉኡ ነቲ ናይ ደለይቲ ፍትሒ ካብ ምዕዋት ዘለዎም ድሌት ክሳብ ዝኾነ። ስለዚ ኮንስትራክቲቭ ክሪቲዝም ኢዝ ጉድ፣ ክንፈርሖ የብልናን። ይኣክል ናይ መወዳእታ ሕሳስ ልደትና እዩ። ኣብ ሰዓት እዚ ገሌና ሓደሽቲ ኢና፣ ገሌና ገዳይም ናይ መወዳእታ ውላድና እዩ። ንገሌና ኸማን ውላድ ውላድና እዩ። ኣብ ሓጎታት በፂሕና እዩ። ስለዚ ኣብዚ ደረጃ እዚ በፂሕና ከመይ ጌርካ ከተዕብዮ ትኽእል? ክንፈርሕ እውን የብልናን። ህግደፍ ኣብዚኦም ዝነብሩ፣ ኣብ ፍርሕና እዮም ዝነብሩ፣ ነንሕድሕድና ኣብ ምንቋት እዮም ዝነብሩ እምበር እዚ ይኣክል ኣብ ሰዓት እዚ ከምዝን ከምዝን ጉድለት ኣለዎ ባይቶ ይኣክል ኢልና ስለተዛረብና ይኣክል ከይፈርስ እንተ ደኣ ንፈርሕ ኣለና ኮይና ባዕሉ እቲ ይኣክል ዓዲ ከእትወና ዝኽእል ምንቅስቃስ ኣይኮነን ማለት እዩ። ስለዚ ኣነ ኮንስትራክቲቭ ክሪቲዝም ጸገም እዩ ኣይብልኒ። ክንደፍኣሉ እውን ኣለና። ንሕና እውን ከም ኤሪ ሚድያ ዎች ግሩፕ ምስተን ንሰርሐን ናይ ሚድያ ግሩፕ ክንደፍኣሉ ምዃንና ከረጋገፀልኩም ፈቱ። ግን እቲ ኢንቴንሽን እዩ፣ እቲ ኢንቴንሽን ይኣክል ክዕወት ንምግባር እዩ። ታንክ ዩ። ታንክ ዩ፣ ታንክ ዩ ክቡር ጋሻና። ሕጂ እውን ደጊመ የቐንየልና ክቡር ጋሻና ናስር ዑመር ዓሊ። ይስማዕ ኩሉ ተስፋ ገብር። በዚ ኣጋጣሚ መድረኽ ናይ ሕቶን መልስን ክንዛዝም ብሽም ኩሎም ተኸታተልትና፣ ብሽም ኣመሓደርቲ ሕድሪ ጀጋኑ፣ ብሽም ስኒትና.com፣ ብሽም ፌስቡክ ተኸታተልቲ ላይቭ ሕድሪ ጀጋኑናን፣ ብሽም ኩሎም ኣብዚ ምሳና እውን ደምሰዩ፣ ሕጂ እውን ደጊምና እናመስገና ክቡር ጋሻና ናስር ዑመር ዓሊ፣ ቅድሚ መድረኽ ዛዚምና ኣብ ርእይቶን ለበዋን ንኣቱ ናይ መጠረሽታ ዕድል ክበካ በዚ ኣጋጣሚ ገለ ገለ ሕቶታት ክምለስ ኣለዎ ትብሎ ኣብ መንጎ ዝተረስዐ ነጥብታት ብኡ ከዓ ንመላእ ህዝቢ ኤርትራን ብፍላይ እውን ነዚ ናይ ይኣክል መድረኽ ንሙሉእ ህዝብና ክትብሎ ትደሊ መልእኽቲ ዕድል ንዓኻ ክበካ ክቡር ጋሻና። ሕጂ እውን ደጊመ ብሽመይን ብሽም ኣመሓደርቲ ሕድሪ ጀጋኑ እንዳመስገና ኣብ ቃልስን ዓወትን ኣብ ጥዕና ኣካይዳ ኣሳልጦን ኣብ ናብራን ክህልወካ እውን እንዳተተምነና ክቡር ጋሻና ናይ መጠረሻ መድረኽ ንዓኻ በዚ ኣጋጣሚ ንህዝቢ ኤርትራ ክትብሎ ትደሊ መልእኽቲ። ራይ፣ የቐንየለይ፣ ኩላትኩም ኣብዚ ብሓንሳብ እህን ምህን ክንበሃል ዘለና ተመክሮ ክንለዋወጥ ዘምሰና ናይ ብሓቂ ጽቡቕ ነይሩ ኢለ እየ ዝሓስብ። ተስፋ ገብር ከኣ ኩላትኩም ከምኡ ክስምዓኩም። ኣብዚ ከም ዘይተሓተ እኳ ዳርጋ ኣሎ ክብል ኣይክእልን እየ፣ ግን ከድህበለን ዝግባእ ነገር ኣሎ። እንታይ እዩ? ይኣክል ፈሺሉ እዩ ዝበሃል ዘረባ ከይትሰምዑ ግደፍ ዶ ሕጂ ድሕሪ ዓመት እውን ከምኡ ተሰሚዕኩም ከይትሰምዑ። ይኣክል ክፈሽል ዘይክእል ጥራሕ ደይኮነስ ነዚ ስርዓት እዚ ኣልጊሱ መጻኢ ናይ ኤርትራ ፖለቲካ ንዕድሚኡ ሙሉእ ክኣሊ ዝኽእል ምንቅስቓስ ናይ ህዝቢ እዩ። ኣብዚ ማንም ሰብ ክጠራጠር የብሉን። ይኣክል ናይ ዕድሜና ሙሉእ ንኤርትራውያን ካብዚ ክንከሎ ዝጸናሕና ናይ 27 ዓመት ሸንኮለል ኣውፂኡ ናብ ንቡር ናይ ፖለቲካ ህይወት ክመልሰና ዘኽእል ዓቕሚ ኣለዎ እንተ ደኣ ብግቡእ ገይሩ ኤግዚኪዩት ኮይኑ ማለት እዩ። ኣብዚ ዳውት የሎን። ስለዚ ጸገመይ ምስ ንይኣክል ዝወቕሱ ሰባት ፈሺሉ ትበሃል ዘረባኣ ይኣክል ክፈሽል ኣይክእልን። እዚ እቲ ቀዳማይ እዩ። እቲ ካልኣይ መዐቀኒና ብፍላይ ኣብ ሰዓት እዚ ይኣክል ክዕወት እንታይ ክገብር ኣለዎ ንዝብል እቲ ይኣክል ካብዛ ዓዲ ካብዛ ዘለናያ ማለት እዩ ነቶም ኣብ ሃገርና ለውጢ ከምፅኡ ዝኽእሉ ሓይልታት ዶ መልእኽቲ እዩ። ኩሉ ግዜ ክንገብሮ ንኽእል ቀሊል ነገር እዩ። እሱ ከዓ እንታይ እዩ? ሓድነትና ከነርኢ ክንክእል ኣለና። ካብዚ ንሰዶም ኩሎም ናይ ቴሌቪዥን ስክሪናት ኣብ ቴሌቪዥን ስክሪን ዝረኣዩ ምስልታትና ምስልታት ናይ ኩሎም ኤርትራውያን ክኸውን ኣለዎ። ንዕኡ ንክንገብሮ ከቢድ ኣይኮነን። ንክንገብሮ እንተ ደኣ ከቢድና ከዓ ክኽፈል ዝግብኦ ዋጋ ክንከፍል ኣለና። ንዕኡ ከይገበርና ንገብሮም ምትእኽኻባት ብምልኦም ክንነጽግ ክንክእል ክንጀምር ኣለና። ኣብዚ ሰዓት እዚ ፍሉጣት ኤርትራውያን ምሁራት ኣርእዮምና ኣለዉ። ኤርትራውያን እቲ ንዕኦም ዘገድሶም ኣርእስቲ ምጺኻ እንተ ደኣ ጠርኒፍካዮም ኣብ ሓደ ክእከቡ ከም ዝኽእሉ ኣርእዮምና ኣለዉ። ስለዚ ንሕና ነዚ ካብ ሞዴል እዚ ቀሲምና ዘይነተግብረሉ ምኽንያት የሎን በሃላ እየ። ካብዚ ሓሊፈ ክብሎ ዝኽእል ነገር የሎን። ንኩላትኩም ብፍላይ ከዓ ነዞም እዚ ዝሰርሕዎ ዘለኹም ስራሕ ሕድሪ ጀጋኑ ቀሊል ስራሕ ኣይኮነን። ቀጽልዎ። ኩሉ እቲ ዝኣተኽውልኩም መብጻዕቲ ዓንተ ወይ ብሽመይን ብሽም ኩሎም መሳርሕተይን ከም ነተግብሮ ቃል ይኣትወልኩም። ንኩላትኩም ነዞም ኣብዚ ካብ ዝነኣሰ ክሳብ ዝዓበየ ኣሎ ዝበሃል ዋጋ ግዜኹም፣ ግዜ ስድራ ቤትኩም ወፊኹም ኣብዚ ዘለኹም ሓንቲ መዓልቲ ጻማኹም ናይዚ ኣብዚ ተሕልፍዎ ዘለኹም ትረኽብሉ መዓልቲ ቀረባ ከም ዝኾነ ከረጋግጸልኩም ይፈቱ። የቐንየለይ። ታንኪዩ፣ ታንኪዩ ክቡር ጋሻና። ሕጂ እውን ደጊምና የቐንየልና ክቡር ጋሻና። ኣይ ሆፕ ኣነ ካብቶም ሓደ ቀዳሞት ተምሃሮ ክምዝገብ የሎም እውን ብሽም ሕድሪ ጀጋኑና ኮርስታት ክወስድ። ታንኪዩ። ሕጂ እውን ደጊመ ኣብ ህይወትካን ስራሕካን ቃልስን ኣሳልጦን ዓወትን ጥዕናን እናተተምነና ብሽም ሕድሪ ጀጋኑና ኣብ ቀጻሊ መደባት መሃሪ ዝኾነ ብፍላይ እውን ኣብቲ ናይ ኤሪ ሜድያ ዎች ዶግ ዝበልካዮ ተደጋጋሚ ኣብዚ ነቲ ህዝቢ ዘድሊ ሓበሬታታት እንዳሃብካ ዕድሜና ኣኽቢርካ ካልኣይ ግዜ እውን ክትመጻና እናተማሕፀንኩ ክቡር ጋሻና ናስር ዑመር ዓሊ በዚ ኣጋጣሚ የቐንየለይ። ነተን ዘለዋኻ ሓፀርቲ ግዜ ነቲ ናይ ለበዋን ርእይቶን ናይ ሰማዕትን ተኸታተልትን ክትሰምዕ እቲ ናይ ሕቶ መድረኽ በዚ ኣጋጣሚ ዛዚምና ኣለና። ክቡራት ኣብ ሪጋ ዘለኹም ርእይቶን ለበዋን ከምቲ ኩሉ ሻዕ ንጥቀመለን 7 ክሳብ ዘሎ ግዜ ክንጥቀም ንኽእል ኢና። ጎተና ኣለኻ ትኾንካ እንተ ኣብያትኩም ከም ልሙድ ወፂኹም ክትኣትዉ። ጎተና ኣብ ላዕሊ ኣለኻ። ኦኬ፣ ኣለኹ። መጀመርያ ብጣዕሚ እየ ከመስግን ዝደሊ ኣነ እውን ብወገነይ ንኤሪ ሚድያ ግሩፕ ብጣዕሚ ፅቡቕ ኣበርክቶ እዩ ነይሩ። ሎም መዓልቲ ፅቡቕ ኣስተምህሮ ኢኻ ሂብካና ክቡር ሓው። እዚ ከዓ ክለምደና ኢና ንፅበ። ሎም መዓልቲ መጀመርታን መጨረሽታን ከይከውን፣ ምክንያቱ ፅቡቕ ኣስተምህሮ፣ ሰፊሕ ኣስተምህሮ፣ መለሲ ትዕግስቲ ዘለዎ ከዓ ንኩሉ እቲ ነዊሕ ግዜ ካብ ግዜ ናብ ግዜ እንዳወሰኽና እንዳወሰኽና እንዳተደራረብና ገለና ከዓ ሰለስተ ግዜ ኣርባዕተ ግዜ እንዳሓተትና ሲ እኹል ግዜ እዩ ተዋሂቡና እሞ ነቲ ኩሉ ዘጥፋእካዮ ግዜ፣ እቲ ኩሉ ዓቕምታት ኣባና ዘፍሰስካዮ ይኹን እቲ ዕምቆት ናይቲ ትምህርቲ እውን ንርእሱ ናይ ብሓቂ ክምስገን ዝግብኦ እየ ዝብል። ካብኡ ቀፂለ ግን መጀመርታ ቅድሚ ናብቲ ርእይቶይ ምእታወይ፣ I think breaking news ዶ ክንብሎ ዋላ እንታይ ኢና ንብሎ? I don't know። ካብዚ ብቀዳማይ እዚ ናይ ሽልማት ንህቦ ዘለና ኣፍልጦታት ንህቦ ዘለና ሲ ብዙሕ ገለ ገለ ስጋዕ ሕጂ ተቐበልቱ ዘይረኸብናሉ ኣሎ። ገለ ገሊኡ ኸዓ ትም ኢልና ኣምፂናዮ እንተ ደኣ ደይቀናዓና ሲ ዋላ ነቶም ዝምልከቶም ግሩፕስ ክንህቦም እሞ ንሳቶም ቀስ ገይሮም ከብፅሕዎ ኢልና እንዳሓዝናዮ እውን ነይሩ። ሕጂ እንዳተበልኩ ከለኹ ቴሌፎን ተደዊሉለይ ማለት እዩ ካብ ከባቢ ቶሮንቶ። ቶሮንቶ ዕድለኛታት ኮይና፣ ኣቡ ጥያራ ወይ ከዓ ኣቦና መሓመድ ዑመር፣ ናይ ካብቶም ቀዳሞት የዕሩኽ ናይ ኣቦና ሓመድ እድሪስ ዓዋተን ኣብ ተጎርባ ፍሉይ ጀግንነት ብምፍጻም ከም ዝፍለጡን ገዳይምን ሓርበኛታትን ተጋደልትና፣ ጓሎም ኣብ ቶሮንቶ ተረኺባ ሕጂ ሽልማት ትቕበል ኣላ ኣሕዋት። ሕጂ ኣብዛ ሰዓት እዚኣ ጓሎም ንዕኦም ንሕና ኣብ ቶሮንቶ ኣይኮነንስ ከመይ ኢና ንረኽቦም ኢና ንብል ነርና። ሕጂ ካብኡ ተደዊሉለይ፣ ብዙሓት ኣንስቲ ብዙሓት እሞ ኣብ ዘለዎ ሕጂ ትቕበል ኣላ። ትጫውጫውታ ክሰምዖ ጸኒሐ ብጣዕሚ ተሓጒሰ ማለት እዩ። እዚ ግን ጥራይ ኣይኮነን። ኣቦና ሓመድ እድሪስ ዓዋተ ሓደ ወዶም ኣበይ ኮን ንህሉ፣ ኣብ ስርያ ድኾን ኣብ ገለ ድኾን ንብል ነርና። I think ጓል ጓሎም ተረኺባ ኣብ ቶሮንቶ፣ እሳ እውን ክዕደላይ ክወሃባይ ማለት እዩ። ሶ እንቋዕ ሓጎሰና፣ እንቋዕ ሓጎሰኩም ኣቦታትና። በብዘለውዎ ቤተሰቦም ክንበጽሖም ንፍትን ኣለና። ይቕጽል ኣሎ እቲ ሽልማት። እቶም ዘይተረኽቡ ቀስ እንዳልና ለመም እንዳልና ንበጽሖም ኣለና። እቲ ዘሐጉስ ግን ዋላ ካብ ሕድሪ ጀጋኑ ወጻኢ ዝኾኑ ነዚ ሕድሪ ጀጋኑ ዘይፈልጥዎ ኣብዚ ስራሕ እዚ ተዋሲኦም ሰባት ኣብ ምድላይ፣ ቤተሰብ ኣብ ምርካብ ኩሉ ይተሓጋገዙና ኣለዉ። ስለዚ ነዚ ስራሕ እዚ ኣብ ምዕዋት ሕድሪ ጀጋኑና ጥራይ ዘይኮነ ኩሉ ኤርትራዊ ይሰርሕ ስለ ዘሎ፣ ደጊመ ደጋጊመ እቲ ስራሕና ናይ ሕድሪ ጀጋኑ ጥራይ ዘይኮነ ኤርትራዊ ስራሕ ኮይኑ ናብ ኩሉ ይባጻሕ ኣሎ እሞ፣ መጀመርታ ናይ ብሓቂ ከመስግን እደሊ ነቶም ኩሎም ኣበርክቶ ዝገብሩ ዘለዉ ካብ ሕድሪ ጀጋኑና ጀሚርካ ስጋዕ ሕድሪ ጀጋኑና እንታይ ምዃኑ ዘይፈልጡ ግን ኤርትራውያን ኮይኖም በዚ ሽልማት እዚ ተሓጒሶም ዝከኣሎም ኩሉ ዘበርክቱ ዘለዉ። እዛ ሓፍትና፣ ዝገርመኩም እዛ ሕጂ ሽልማት ክተብፅሕ ከይዳ ዘላ ሲ፣ ቅድሚ ሰለስተ ሰሙን ከም ገለ ትብል እግራ ተሴራስ ኣብ ጀሶ እያ ዘላ። ሕጂ እቲ ሽልማት ኣብኡ ስለ ዘብጻሕክዎ ብመንገዲ ኣቢሉ ናብ ካልእ ክከፋፈል ግን፣ ጓሎም ንኣቡ ጥያራ ከም ዘላ ምስ ሰምዐት እቲ ኩሉ ኮንታክት ፈጺማ ብኡበር ታክሲ ምስ ሰባር እግራ እያ ናብኡ ከይዳ እቲ ሽልማት ክትዕድሎ ኣብኡ በጺሓ ዘላ ማለት እዩ። እሞ ስጋዕ ከምዚ መስዋእቲ ይኸፍሉ ኣለዉ የሕዋት ኤርትራውያን። ናይ ብሓቂ ድመስገን እዩ። ክትፈልጥዎ ስለ ዘለኩም እዩ። ኣብ ርእይቶ ግን ክኣቱ፣ ጽቡቕ መዓልቲ ኢና ውዒልና ከምቲ ዝበልክዎ፣ ምናልባት ሓንቲ ተደጋጊማ ትመጽእ ዝነበረት ከም ሕቶን መልስን ነይራ። እዚ ናይ ሚድያ ኣገልግሎት እሞ ከዓ ካብኡ ናብኡ ከዓ ተተሓሒዙ ከዓ እዚ ናይ ሕድሪ ጀጋኑና ትብል እዩ። ማለትሲ ካብ ነቃፍን ኣዕናውን ርእይቶታት ምሃብሲ ኣብቲ ሃናጺ ዝኾነ ርእይቶታት ምሃብ ዶ ኣይምሓሸን ትብል ርእይቶ ወይ ሕቶ ትመጽእ ነይራ ተደጋጊማ። ስለዚ ንሕና ከም ሕድሪ ጀጋኑና መጀመርታ ኣይ ቲንክ ስጋዕ ዝርዳእና ኣነ ብጽቡቕ መልክዑ ነቲ ዝኸይድ ዝነበረ ዕዉት ክኸውን ኣይ ቲንክ ዝከኣል ዘበለ ኩሉ ዕድላት ከምቲ ንኩሉ ንኸፍቶ ነዚ ናይ ኣሜሪካ ነዚ ናይ ኖርዝ ኣሜሪካ እውን ስለ ዝግብኦም መሰሎም እውን ስለ ዝኾነ እቲ ቃልሲ ናቶም ጥራይ ዘይኮነ ናይ ኩላህና ስለ ዝኾነስ እቲ ንኻልእ ኩሉ ዝወሃብ ዕድላት ኣብዚ ገዛ ተዋሂቡ። ንሕና ናይ ምንቃፍ ኣመልን ልምድን ስለ ዘለና እውን ኣይኮንናን፣ ግን ነቲ ጌጋ ክትርኢ ከለኻ ድማ ህዝቢ ናይ ምሕባር ከዓ ሓላፍነት ከዓ ናይ ሚድያ ሓላፍነት እዩ። ከምኡ እዩ። ድምፂ ሓፋሽ ሲ ነቲ ሓቂ ስለ ዘይትገልፅ እያ ነቲ መንግስቲ ነቲ ስርዓት እያ ተገልግል ንብላ ዘለና። ምክንያቱ እሱ ዝደልዮ ጥራይ እያ ተውፅእ። እሱ ክወፅእ ዝፈቀዶ ጥራይ እያ ተውፅእ ድምፂ ሓፋሽ። ስለዚ ንሕና እውን እቶም ዘዝተፈጥሩ ናይ ተቃለስቲ ሓይልታት ወይ ከዓ ባይቶታት ዝደለይዎ እንድሕር ክነውፅእ ኮይንና ትም ኢልካ ነቲ ህዝቢ ከይንርብሽ ወይ ነቲ ህዝቢ ከይነተዓናቕፍ ቃልሲ ከይነሰናኽል ድሕር ከምኡ ክንብል ኮይንና ንግዚኡ ክንሓብኦ ንኽእል፣ ግን ክንሓብኦ ይንኽእል ኢና። ብዓብዩ ግን ናይ ሚድያ ሓላፍነት ብርግፅ እቲ ከም ዘለዎ ምግላፅ ክነሱ እቲ ሓቂ ንገለ ወይ ፈሪሕና ድዩ ወይ ገለ ክንሕግዝ ደሊና ድዩ እንድሕር ክንሓብእ ፈቲና ንሕና እውን ኣካል ናይቲ ዝኸይድ ዘሎ ጉድኣት ስለ ንኸውን ኢና። ስለዚ እቲ ንሕና ንሕልፎ ዘለና ሓበሬታ ወይ ከዓ ከም መዛተይ ንገብሮ ዘለና ህዝቢ ብግቡእ ሓላፍነት ወሲዱ ነቲ ጌጋታት ክእርም ካብ ዘለና ድሌት እምበር ኪኒኡ ዝኾነ ፍሉይ ሕልሚ ይኹን ራእይ ይኹን ዋላ ባህጊ የብልናን። ናይ ዕንወት ድሌት እውን የብልናን ንሕና። ከምኡ ኮይኑ ኣነ ስምዓኒ ብዝያዳ ናተይ ርእይቶ እየ ኣነ ዝህብ ዘለኹ። ገዛና ከዓ እንታይ ከም ዝብል ከዓ ናይ ገዛ እውን ክስማዕ ክእል እዩ ማለት እዩ። እዚ ናተይ ውልቃዊ ርእይቶ እዩ። ስለዚ ሲ ናይ ሚድያ ተራ እንታይ ምዃኑስ ክነለልዮ ምኽኣል ኣለና። ልክዕ ኣብቲ ዝጀመረሉ እቲ ጌጋ ከዓ ኢና ንሕና ጀሚርና። ከይጀመረ ንሕና ኣይጀመርናን። ክነኽፍኦም ስለ ዘለና ኣይኮናን እቲ ጌጋታት ነውፅኦ ዘለና። ንሕና እቲ ጌጋ ስለ ዝተፈፀመ እዩ። ኩላና ከም ንዝክሮ እቲ ናይ ዓንደ ብርሃን ጉዳይ፣ ናይ ዶክተር ሳልሕ ኑር ጉዳይ ጌጋ ምስ ተራእየሉ ካብኡ ጀሚርና ኢና እቲ ጉዳይ ክንከታተሎ ጀሚርና። ግን ኣብ ክንዲ ድእረም ዋላ በቲ ሽዑ እውን ኦ ለካ ሰማዕቲ ኣለውና፣ ለካ ተኸታተልቲ ኣለውና፣ ለካ ህዝቢ ብኣና ዛረብ ኣሎ፣ እቲ ድኽመታትና ለካ ቀልጢፉ የለልዮ ኣሎ ህዝቢ ኢሎም ጌግኦም ኣብ ምእራም ክንዲ ዝሰርሑ ግን ዝያዳ እንዳበለ ይመፅእ፣ እንዳተበላሸወ ይመፅእ እቲ ስራሕ እንዳተበላሸወ። ስለዚ ክበላሾ ከሎ ድማ እንዳቀላዕካዮ ኢኻ ትኸይድ። ሶ እቲ ሚድያ ስርሑ እዩ ዝሰርሕ ዘሎ፣ ካልእ ዋላ ሓንቲ ኣይኮነን። ኣብ ገለ ገለ ሚድያታት ነቲ ፅቡቕ ጥራይ ከንፀባርቑ ነቲ ሕማቕ ግን ትም ኢሎም ከብሉ ዝደልዩ ኣለዉ። ነቲ ስርዓት ዝደገፉ ከዓ እዩ ነቲ ስርዓት ከየስምዕዎ ምእንቲ እዩ። ህግደፍ ከይሕጎስ ገለ መለ ገለ መለ። ግን ህግደፍ ገና ክንጋገ ከለና እቲ ስራሕና ክበላሾ ከሎን ቅድሚ ማንም ይፈልጥ እዩ፣ ይስልየና እዩ እሱ። ስለዚ ንዕኡ ክነዘንግዕ ክንብል ንርእስና ከይንዝንጋዕ ሕጂ እውን እንተኾነ ሚድያ ናይ ሚድያ ስራሕ እዩ ክሰርሕ ዘለዎ። ንክጓሃሃር ዝያዳ መልክዑ ንክስሕት ዝገብሮ ዘሎ ከዓ እቶም ደገፍቲ እዮም፣ እቶም ሳፖርተርስ እዮም። ነቲ ጌጋ ጌጋ ኢሎም ኣብ ምንቃፍ ኣብ ክንዲ ዝተሓባበሩ ነቲ ጌጋ ጌጋ ኣይኮነን ኢሎም ክጋተሩ ከለዉ ዝመፅእ ምግጫዋት ዝያዳ ሰዓታት ክወስድ ዝገብሮ ዘሎ፣ ዝያዳ ኣብኡ ከም ንሃልኽ ዝገብረና ዘሎ። ጌጋ ተፈፂሙ ድዮ ክንሕብሮም ኢና ኢልካ እንተዝሕለፍ ክንድዚ ሰዓት ኣይምወሰደን። ግን ልክዕ ከምቲ ደገፍቲ ህግደፍ ንህግደፍ ክጣበቁ ክብሉ ዝያዳ ንዕኡ ዝያዳ ደበላሽውዎ፣ ኣብዚ እውን ኣብዚ ናና ደንበ ደለይቲ ፍትሒ እውን ነቲ ዝግበር ዘሎ ጌጋ ክከላኸሉ ክብሉ ዝያዳ ንዓና ዝያዳ ኣብ ምርዳእ ድዩ ነገራት እዚ እቲ ሓቂ ኢልካ ጭብጥታት ኣብ ምምፃእ ድዩ ኣብ ዝፍጠር እንታሽሙ ክትዕ ነዊሕ ግዜ ይወስድ፣ መዓልታት ይወስድ። ስለዚ እዚ እቲ ክፋል ናይቲ ሕብረተሰብና እውን ገለ ከወግዶ ዘለዎ ነገራት ኣሎ። ሚድያ ጥራይ ኣይኮነን ኣብዚ ክሕመ ዘለዎ። ሚድያ ጌጋ ኩሉ ብሙሉእ ፐርፌክት እዩ ክንብሎ ይንኽእል ኢና። ሚድያ ግን ሚድያ ነቲ ሕብረተሰብ ከገልግል ኣብ ዝደልየሉ ሰዓት ገለ ክፋል ናይቲ ሕብረተሰብ ግን ኣገልጋሊ ናይቲ ጌገኛ እንድሕር ክኸውን ኮይኑ እቲ ሚድያ ከዓ ኖ ኢሉ ተኸራኺሩ ጭብጥታት ከምፅእ እዚ ሓላፍነት ናይቲ ሚድያ እዩ። ራእይዎ። ዋላ በዓል ፕሬዚደንት ትራምፕ ዝገብርዎ ዘለዉ ጌጋታት ሲ ወግሐ ፀብሐ በዓል CNN ኣብኡ እየን ዘድህባ ዘለዋ። ምክንያቱ እቲ ሰብ፣ እቲ ዝከታተሎ ዘሎ ሰብ ሓቂ እንታይ ምዃኑ ክፈልጥ ኣለዎ ዝኸይድ ዘሎ። ስለዚ ናይ ሚድያ ስራሕ ኢና ንሰርሕ ዘለና። ክሳዕ ንዓይ ዝርዳእኒ፣ ምናልባት ካብዚ ዝተፈለየ እንተሎ ከዓ ደሓን ብገዛና ዝወሃብ ርእይቶ እንተሎ ክንሰምዕ ኢና ማለት እዩ። እሞ፣ ኣይ ቲንክ መስመርና ድስሓትና ኮይኑ ኣይስምዓንን ኣነ። መስመርና ክንስሕት ዝገብረና ዘሎ ግን ናይቶም ደገፍቲ ሕማቕ ተኣሽሙ እዩ፣ ኣቀራርባ እዩ። እሱ እዩ ዝያዳ ዘበላሽዎ ዘሎ ነቲ ናይ ሚድያ ስራሕ ኮይኑ ይስምዓኒ። ቴንክ ዩ፣ የቐንየለይ። ታንክ ዩ፣ ታንክ ዩ ጎተና፣ ታንክ ዩ ነቲ ብሬክ ኒውስ ከማን። ኣይ ሆፕ ከምኡ እቲ ስራሕ እናተሳለጠ ኸይድ። እወ ንሓድነት ን ዕባይ ማይ ተመናይ ኣብ ሪጋ ስለ ዘለኹም በብታራ ሓዝዋ። ኦጎን፣ እወ ንሓድነት ሆነ። ኦኬ። ሕራይ፣ የቐንየልና ክቡራትን ክቡራንን ሕድሪ ጀጋኑና፣ የቐንየልና። መጀመርያ ከምዚኦም ዝኣመሰሉ ሰባት ዓዲምኩም ናይ ብሓቂ መሃሪ ዝኾነ ጽቡቕ ምሸት ኣምሲና። ከምኡ ከዓ ንናስር ክቡር ሓውና ዶ ክብሎ፣ ወድና ዶ ክብሎ፣ እንታይ እየ ክብሎ፣ ዝኾነ ኮይኑ ናይ ብሓቂ እንቋዕ ኣብዚ ኣብቅዓካ እየ ክብሎ ዝደሊ። ምክንያቱ ካብ ኩሉ ትሕዝትኡ፣ ካብ ኩሉ ኣስተምህርኡ፣ ካብ ኩሉ ዓቕሙ ናይ ብሓቂ ዝሕጉስ እዩ። ኣብ ግዜ ጽባሕ ሲ ቀሊል ኣይኮነን። ኣብቲ መሪር ኩናት፣ ኣብቲ መሪር ግዜ፣ ኣብቲ መሪር ኩናት ናይ ብሓቂ ዘሕለፍዎ እሞ ብንእስነቶም እንደገና ኣብዚ ደረጃ እዚ በፂሑ ከዓ ቅድም ንናፅነት ነቲ መናእሰይ ኣርኣያ ኮይኖም ኣብ ከባቢ ሱዳን ክዞሩ እንከለዉ ካብ ሱዳን ብዙሓት ካብ ካርቱም ብዙሓት ዶ ክብሎም ደሓን ከውሕዶም ብዙሓት መናእሰይ ብሰንክኹም፣ ብሰንኪ ጽባሕ፣ ብሰንኪ ክፍሊ ሙዚቃ ናይ ተሓኤ ንሜዳ ኣትዮም እዮም። ስለዚ ቀሊል ጻዕሪ ኣይነበረን። ስለዚ ነቶም ኩሎም መናእሰይ ሲ ናይ ብሓቂ ኣርኣያ እዮም ነይሮም። ሕጂ ኣብዚ ከዓ፣ ሕጂ ከዓ ንፍትሓዊ ቃልሲ ንህዝቢ ኤርትራ መታን ኣብ ፍትሕን ኣብ ቅዋምን ክበቅዕ፣ ስለዚ እትገብሮ ዘለኻ ምስ ብጾትካ ኮንካ ኣገናዕ ክብለካ ደሊ። ናይ ብሓቂ ዘሐጉስ እዩ። ሕጂ እንታይ ክብል ደልየ ሲ፣ ክቡራት ኣሕዋትን ኣሓትን፣ ናይ ብሓቂ ጥራይ ንዓኻትኩም ንማዕከናት ዜና ዝምልከት ኣይኮነን። ማዕከናት ዜና ሲ ናይ ብሓቂ ግደ ኣለዎም። ግደ ኣለዎም እንታይ ማለት እዩ? ኩሉ ሰብ እዩ ትሰምዖም፣ ዝቃወም፣ ዘይቃወም፣ ኩሉ ኣህዛብ እዩ ትሰምዖም። ስለዚ እንታይ እዩ ኣብ ኤርትራና ናይ ብሓቂ እተን ዘለዋ ማዕከናት ኣብዚ ኣሰና ዶ ንበለን፣ እኩብ ድምር፣ እዛ ናትኩም ዶ ንበላ ወይ ከዓ መስትያት ቤትና ንበል ካልኦት ኮታ ብዙሓት እንድየን። ስለዚ ናይ ኤርትራና ከቃልሓ ከለዋ እንታይ እየን? እቲ ስለዚ ሰብ ተኣኪቡ፣ ሰብ ሰላማዊ ሰልፊ ክገብር ኣሎ፣ ንፍትሒ ይብል ኣሎ፣ ቅዋም ይብል ኣሎ እንድዩ። ስለዚ እንታይ እየ ክብል ደልየ፣ ዝያዳ ግደ ስለ ዘለዎ ማዕከናት ዜና እንታይ እየ ክብል ደልየ፣ ኣንቶዩ ኢለያ ነረ እንድየ፣ ሎባይ ናባኻትኩም እያ፣ ናብቶም ማዕከናት ዜና ተካይዱ። ስለዚ ንዓኻትኩም ጥራይ ኣይኮነን፣ እንከላይ ንዓይ፣ ንዓና እውን ከም ህዝቢ ንሕና እውን ሎባ ናባና ክመፀና ዝግብኦ እዩ። ሕጂ እቲ ሎባይ እንታይ እዩ? ሕልፍ ሕልፍ ኢልኩም ቀዳይ ነገር ኣብ ውድባት፣ ኣብ ሰልፊ፣ ኣብ ገለ ምንኣስ ተራእዩ እንድዩ፣ ምፍንጣሕ ተራእዩ እንድዩ፣ ናይ ብሓቂ ዝሕዝን እዩ። ከምኡ እውን ኣብ ኣዋሳ ብዝዓበየ፣ ስለዚ 600 ዝኣከበ ህዝቢ፣ ስለዚ ኣብ ምፍንጣሕ ኣትዩ፣ ጸላኢ ናብ ፈንጣሕ። ሕጂ ኸዓ ዳግማይ ድግሲ ኸዓ እዚ መሪሕነት ናይ ዲሲ ኸዓ ንሪኦ ኣለና። እቲ ኣህዛብ ኣይኮንኩን ድብል ዘለኹ፣ እቶም መሪሕነት እየ ድብል ዘለኹ። ስለዚ ነዚ ኣርኣያ ድግሲ ዝኸውን ዘሎ ንህዝቢ ኤርትራ ሲ፣ ስለዚ ከም ማዕከናት ዜና ማለት ኣብ ዜና ከተቃልሕዎ ዘይኮነሲ፣ ሰሊኩም ነቶም ምሁራትን ነቶም ክኢላታትን እንዳዓደምኩም፣ ስለዚ ነዚ ሕማቕ ኣርኣያ ዝኸውን ዘሎስ ክትኣልይዎ ሲ ተስፋ ገብር። እንተኣለኹሞ እንታይ ይመስለኩም? ስለዚ ኣንቶይ እውን መሊሽካ ኢኻ ባዕልኻ፣ ግን ዝያዳ ግደ ስለ ዘለኩም ምስ ብዙሓት ስለ ትፋለጡ እሞ፣ ስለዚ ዓቕሚ ከ ኣለኩም፣ ክእለት ከ ኣለኩም እሞ፣ ስለዚ እዚኣ ለባያ ናተይ። ስለዚ ምኽንያቱ እንታይ እዩ? ነቲ ዝእከብ ህዝቢ፣ ነታ ትእከብ ህዝቢ ይሃስዮ ስለ ዝኾነ፣ ከምቲ ዝበልካዮ ይኣክል ካብ ቀደም እዩ ተጀሚሩ። ካብ ቀደም ካብ ንበሎ፣ ዓንተ ወይን ኢለ ነረ፣ ካብ ወግዛክር ጀሚሩ፣ ኣብ ሳሕል፣ ኣብ ባርካ፣ ኣብ ሜዳ ማለት እየ፣ ኣሕዋትና ኣይንሃርምን። እሱ እንዲ እቲ ይኣክል፣ ሕጂ ከዓ ይኣክል ናይ ንሕድና ምንኣስ ዝብል እዩ እሞ፣ ስለዚ ነዚ ናይ ዋሽንግቶን ዲሲ ዘዛርበና ዘሎ እሞ፣ ስለዚ ኣብ ካልኡን ምንኣስ ነይሩ እንድዩ፣ ኣብ ውድባት፣ ኣብ ሰልፍታት፣ ኣብ ኩሉ፣ ኣብ ዋዕላ። ስለዚ እኩብ ድምር ተረዲእኻኒ ክትከውን ተስፋ ገብር። ግደ ኣለኩም። ስለዚ ኣብዚ ግደ ተፃወት እየ ዝብል ኣርኣያ ኣይንኹን። እዚ ሕማቕ ዝኾነ ልምዲ፣ ሕማቕ ልምዲ ኣብ ስልጣን ዘይመፃኹ ኢልካ ዝባእስሲ እንታይ ዓይነት ኣርኣያ እዩ? ስለዚ የቐንየለይ፣ እዚኣ ክብል ደልየ ከም ለበዋ እንድዩ። የቐንየለይ ክቡራት ኣሕዋትን ኣሓትን። ታንኪዩ። እወ ንሓድነት፣ ሶሪ፣ ንእግሪ መገድና ኣን ሜድያ ምሳና ነይሮም፣ ንዖም እውን ሰላም ክንብሎም፣ ኣይተሓዙልና። ስታይ ገይረ እያ ጸኒሐ ረሲዐያ። ዕባይ ማይ ተመናይ፣ ዕባይ ማይ ተመናይ። ኣበይኩም ኣላ? ኣላ ድያ፣ ኣላ ድያ ዕባይ ማይ ተመናይ? ወይ ክቕጽል ኣነ። ከመይ ኣምሲኹም? ሰላም ሰላም ሓይሊ መንእሰይ ኩልኹም ገዛና። ኣዝማሪኖ ሬድ ኦፍ እብለካ ኣሎ እሞ፣ ሬድ ኦፍ ጎረሉ ድሕረይ ኣለኻ በሎ፣ ሪጋ ኣለኻ በሎ። ከመይ ሰላም ሰላም። ጸጋ ዝኾነ ምሸት ኣምሲና። ክቡር ጋሻ ናስር ዓሊ፣ ብዙሕ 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 ክንጥቀመሉ ንኽእል። ኣቦይ ተኽለ መዓሪ። ወይ ውረድ፣ ውረድ። ኢንፎርሜሽን ከም ሓው ሓረ ክወርድ እየ፣ ክወርድ እየ። እንታይ? ኢንፎርሜሽን ሓረ። ነቲ ጎተና ዝሃቦ ኢንፎርሜሽን ናይ ሓምድ ዝበሃል ካብቶም ጉጅለ 15 ስድርኡ ተረኺቦም ኣለዉ ይብል ኣሎ ሓደ። His name is ኣብዚኣ ሓንሳብ ተሓባበረኩም እየ፣ ኣብ ቶሮንቶ እዞም ደቂ ካናዳ ተኸታተልዎ እዮም። ጉድ ኒውስ። ጸወታ ግን የለን። ንጻወት ከይከውን ገለ ገለ ኖ፣ ኖ፣ ኖ። ደሓን ኣይመስለን፣ ኣይመስለን፣ ኣይመስለን። ሕራይ፣ ዳርጋ ረኸብዎ። ኢድካ ሓፍ ኣብላ እሞ ወይ ኣብ ፕራይቨት ረኸበና ኢኻ። መን ኢኻ? ኣታ ታሽሙ ዳበይ ኢኻ? ኖ፣ ኖ፣ ተረኺቡ ኣሎ እኮ ኣስማሪኖ። ናይ ኣቦና ሓምድ እድሪስ ዓዋተ ሰብ ተረኺቡ ኣሎ ኣብ ቶሮንቶ። ኖ፣ ኖ፣ ናይ ሓምድ ዝበሃል ከኣኒ ረኺበልኩም ኣለኹ ብለካ ኣሎ። ናይ እድሪስ ዓዋተ ኣይኮናን። ሓምድ፣ ሕምድ እሞ፣ ኦኬ፣ ሕራይ፣ ሕራይ፣ ግርም። መን ይመስለካ ከምኡ ዝብል ዘሎ? ጋድም ራሂብ ዝበሃል ኣሎ። ጋድም ራሂብ ዝበሃል ከማይ ኢሉ ጽሒፉ ኣሎ። ሓምድ family is also in Toronto, wife and son ይብለካ ኣሎ። It's good news. ኦኬ፣ ሕራይ፣ ጽቡቕ፣ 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 ጽቡቕ። በቃ እሞ ምስ ሓድነትና ወይ ምስ ሓይሊ መንእሰይ እሞ የብሉ፣ ድሓር ቁጽሪ ስልኪ ናቶም ወይ ገለ እንተሎ፣ ስታይ ክንገብር። ኦኬ፣ thank you, thank you። ቀጽል፣ ጀነራል ተኽለ ማሕረጅ። ክብረት ይሃበለይ። ኦ፣ ጀነራል፣ ኣይ ናይ መዓርግ ዝህበና ኣይረኸብና፣ መዓርግ የብልና፣ ተወሳኽና ትረኽበና ጀነራል ኮኔሬል። ግርም ምሸት ኣምሲና። ናስሮ ዓሊ ከይዱ ከይከውን እኮ እምበር፣ ግርም ኣምሲና፣ ጽቡቕ፣ ኩሉ ካብቲ ምስቲ ስርዓት ህግደፍ ጠቢቑ ዘሎ ሃሲና ዘሎ ካይዳ፣ ሃሲና ጽንሒ ኣብ ኣርባዕተ ደረጃ ድዩ ዘቐመጦ ኣዝማሪኖ? የስ ኦር ኖ በለኒ። ብዝግባእ ኩሉ ደረጃ ብደረጃ ኣቐሚጥዎ። እወ፣ ንሕና እውን ሓምሻይ ክቐምጦ ኣለዎ። ንሕና እውን ሓምሻይ ክቐምጦ ኣለዎ፣ ንሕና ድኽመት ማለት እየ። ስለዚ ኣነ ስሒቡኒ ከም ስርዓት በቃ መሲጡኒ፣ ብዝግባእ እየ ክከታተሎ ኣምስየ ዝወዲ። ኩሉ ሓላፍነታዊ ዝኾነ ኣቀራርብኡን ስታዩን መሲጡኒ። ኣንታ እዛ ሃገር ኣለዋ ትብል ተስፋ ትገብር፣ ጭዋዳታትካ ካብ ናይ ኣረጊት ናብ ኣጉባ ዝቕየር። ስለዚ ጽቡቕ እዩ። በብዘለኹሞ መዳያት፣ በዓል ሜድያ ብመዲኡ፣ በዓል ዓቕሚ ብዓቕሙ፣ ኩሉ ኩሉ ደጊም ንህልካ ደኣሲ፣ ብንጹህ ልቢ፣ ንጹህ ልቢ ክነጽህ ኣለዎ። ልቢ እንድሕሪ ነጺሁ፣ ሃገር እንድሕሪ ቀዲምካ፣ እዛ ሃገር እዚኣ ኩላ ናትካ ምዃና፣ እዚ ህዝቢ እዚ ኩሉ ናትካ ምዃኑ ክትፈልዮን ክተርሕቆን ክተቕርቦን እንድሕሪ ዘይክኢልካ፣ ኩሉ ነገር ክመጽእ እዩ። ኩሉ ነገር ኣብ ቦትኡ ከተፍ ክብል እዩ። ስለዚ እቲ ክህበና ዘምሰየ ኣስተምህሮ ኣዝዩ ኣገዳሲ እዩ። ወላ ምስቲ ስርዓት ህግደፍ ዝነበረ ሓይልን ዘሎን እውን ሕጂ ንዓና ከም ህዝቢ ኤርትራ ኣጸልሚቱናን ሃስዩናን ዝኸደ ዘሎን ኣካይዳ ናህና እውን ድኽመታት ኩሉ ዝግባእ ኣቐሚጥዎ ኣሎ። እዚኦም ከመይ ይእለዩ? እቲ ይኣክል መጨረሻ እንታይ ኢልዎ? ካብቲ ናይ ትማሊ ዝሓሸ ይኣክል፣ ካብቲ ናይ ትማሊ ናይ ንዓይ ንዓይ እንተ ደኣ ነይሩ፣ ንሱ መወዳእታ መደምደምታ ክግበሮ፣ ካልእ ሓድሽ ህንጻ ክትሃንጽ፣ ሓድሽ ባይቶ ክትሃንጽ፣ መሰረት ከተንብር፣ ንኹሉ ህዝቢ ከተሳትፍ፣ እዚ እቲ ዝድለን ዝጥለብን። እቲ ይኣክል ዝጠልቦ ከዓኒ እዚ እዩ። ንኹሉ ዘሳትፍ፣ ሱታፌ ዘለዎ፣ ንቃልሲ ዘበራትዕ፣ ንኹሉ ሓይልታትና፣ ሕብረተሰብና። ሕጂ ነዚ ኣስመራ በጺሑ ዘሎ ሓይሊ ብኛምኛም ኣካይዳ መሰረት ከየንበርካ ዝኽየድ ንዓይ ንዓይ ናይ ስልጣን ቅድድም ዝዓይነቱ ዝመስል ቅቡል ኣይኮነን፣ ክንቀፍ ኣለዎ፣ ክእረም ኣለዎ። ወላ እኳ እንተ ዘይሰማዕና ብኹሉ መዳያት ግን ንሰምዕ ኣለና። ስለዚስ እንታይ ካልኣይ ንጽበየሉ ነገር የለን። ህዝብና ነቐፌታ ይገብር ኣሎ ብኹሉ ኩርናዓት። ብሓደ መኣዝን እኳ እንተዝኸውን ኣንበይ ምተቐበልናዮን፣ እስኪ ምጻእ መን እዩ ክሳይ ምበልና። ሕጂ ግን ንሪኦ ኣለና። ብኹሉ ይመጽእ ኣሎ። ስለዚ እቲ ነቐፌታ ህንጻ እዩ። ነቐፌታ ኣይንጽላኣዮ። ነቐፌታ ዝጽላእ ኣይኮነን። ክትተሃራረም እዩ እቲ ዝኸፍኤ። ክትፈላለ እዩ እቲ ዝኸፍኤ። ማይ ቤትካ ከተፍርስ እዩ እቲ ዝኸፍኤ። ከምዚ ክብል ከለኹ፣ እንድሕሪ ንማይ ቤትካ ዘፍርስ ኣካይዳ እንድሕሪ ይኽየድ ሃልዩ፣ ጥዕና ይብሉን። ስለዚ ክጥዕ ክኽእል ኣለዎ። እቲ ሓደ ማይ ቤት ይፈርስ ምህላዉ ድምፁ ኣውያቱ ከስምዕ ናይ ግድን እዩ። ንሱ እዩ ዝኽየድ ዘሎ ሕጂ። ብዝኾነ ከመስግን ኢለ ሓው ናስሩ ዓሊ ንሃገር ኩሉ ትጽቢታን ተስፋኣን ሕሉባን ንስኻትኩም ኢኹም። ብኹሉ መዳያት ዓቕምኹም ኣወሃሂድኩም እንድሕር ደኣ ሳቦያ ኢልኩሞ፣ ሓደ ሓይሊ እንድሕር ደኣ ክመጽእ ክኢሉ፣ ሓይልና ካልእ ጸላኢ ዝቐተልና ህዝቢ ደይኮናን። ንኽንደይ ተረርቲ ልቢ ዘይሰዓሩ ሓይልታት ዝሰዓርና ህዝቢ ደይኮናን። ስዒርናዮም እኮ ኢና። ስለዚ እቲ ዘይድፈር ብኸውሒ ዘይትንከፍ ሓያል ታሪኽና ሎሚ ኣባና መሰልና በጺሑ ረሸሽ ክብል ከሎ ኢልካዮ። ናይ ብሓቂ። ስለዚ እቲ ይኣክል ንኹሉ ድኽመታት፣ ነቱ ኣብ ኣርባዕተ ቀሚጥካ ዘቐመጥካዮ ምስቱ ተላሒጎም ዘለዉ ኣካላት ሕብረተሰብና እሞ ምስቲ ስርዓት ክገብርዎ ዘለዎም ንኹሉ ምእላይ፣ እቲ ምእራም፣ እቲ ይኣክልሲ ንሱ እዩ። እቲ ይኣክል ይኣኽለና መስለኒ። ኩሉ ዓይነት ወፃ ኣብ መሰልና፣ ንመሰልና እኮ ኢና፣ መሰል እኮ ኢና ንሓትት ዘለና። ቅዋም ሕጊ እኮ ኢና ስኢና ኣብዚ ሃገር ክንነብር። ሕጊ ስኢና ኣብዚ ሃገር ክንነብር ሲ፣ መንበሪ ሲ ሕጊ ስኢና። ዝዘሉ ምስኡ ከምቲ ክገልጾም ጸንሐ ሓው ናስሮ ዓሊ፣ ዝዘሉ ዘጣቕዑን ንካልእ ረብሓታት ዝጎዩ እንተዘይኮይኑ ንረብሓታት ናይቲ ህዝቢ ዝጣበቁን ንመሰሎም ደው ዝብሉን እኮ ኣይርእናን። እቲ ሓይሊ ናብ ከምዚ ክፈላለ ጸኒሑ፣ ክፈላለ ሓደ ንእሽቶ ጉጅለ ወይ እኩብ። እዚ ድዩ ነይሩ ፍረ ጻማና? ስለዚ እዚ ኩልኻ ይኣክል እትብለሉ ግዜ እዩ። መንእሰይ ኣብ ውሽጢ ሕምብርቲ ኣስመራ ዝጎየሉን ዝሻድነሉን ዘሎ ግዜ እዩ። ነዚ ተፈጢሩን ተራእዩን ዘሎ ጌጋ ከም ቅጽበት ክእረምን ክእለን ክኽእል ኣለዎ ዶ? ወ ምንሽ ወዲያ ክእረም ክኽእል ኣለዎ። እቲ ጌጋ ተሰሪሑ ዘሎ ህንፃ መሰረት ዘይጠዓየ ክጥዕ ክኽእል ኣለዎ። መሰረት ዘይብላ ህንፃ ከዓኒ ሃደሽደሽ እያ ክትብል። ስለዚ ከምኡ ከም ዘድልየና ኩላህና ከም ሕብረተሰብ ፈላይ እኮ ይብልናን። ኣብ መንጎ እዚ ህዝቢ እዚ ኣትዩ ፈላያን ሌላን ጉሌላን ክገብር ዝፍትን ወይሉ፣ ወይሉ ብዘይ ቃል ዓለም። ብሌላን ጉሌላን ዝመፀት ሃገር ኣይኮነትን እዚኣ። ፀወታ ኣይኮነን። ስለዚ ንስለቲ ሓያል ኣስተምህሮኻ ክብረይ ክገልጽ ስለ ዝደለኹ እየ። ሓውና ኣስሮ ዓሊ እንተሊኻ፣ ዘይኮይኑ ከዓ በዓል ስራሕ ክንድኻ ከይድካ ክትከውን ትኽእል። ይቐኒየልና ብስመይን ብስም ሕድሪ ጀጋኑ ኤሪትራውያን፣ ዘይምሕማቕ በብዘለኹሞ። ካልእ ኣብ መደምደምታ ክብላ ዝደሊ መነኻ፣ ጎተና፣ ነቲ ዕዉት ስራሕኻ፣ ነቲ ዕዉት ስራሕኻ ንስኻን እቶም መሳርሕትኻን፣ ዋ፣ ንሕና እውን ኣይሓመቕናን፣ ኣይሰነፍናን፣ ኣብቲ ስራሕ፣ ኣብቲ ሱታፌ እውን ኣይሰነፍናን፣ ንኹሉ ተሳታፋይን ብሓጺሩ ነቲ ዘበገዝኩሞ። እዚ ነገርካና ዜና፣ እቲ ናይ ኣቦናን ኣያናን ኣቡ ጢያራ፣ ሓርበኛ ኣቡ ጢያራ፣ ትቕበሎ ናይ ጀግንነት መልእኽቱ ተረኺባ። ጽቡቕ መልእኽቲ እዩ እዚ። ጓል ጓሉ ግራጅዌት እናተበለት ድያ እናተመረቐት እናተሰለመት ጽቡቕ ስልማት። እዚ እውን ሓደ በዚ ሩምዚ ዝተመሓላለፈ ሰብ ኒሒን ሰብ ሓቦን ዝጀመርዎ ከም በዓል ጎተና፣ በዓል ኣቦይ ንጉስ፣ ኩልኹም በዓል ማይ በላ፣ ሓበን እዚ፣ ኩርዓት እዚ ታሪኽ እዩ ጽባሕ ንግሆ። ስለዚ ዘሐብን እዩ። ነቶም ንኸምዚ ዓይነት ታሪኻዊ ዝኽሪ ምስዚ ተኣሳሲሩ ኣይንቕበልን ዝበሉ እውን ትማሊ ንዕኦም እውን ታሪኻዊ ሕፍረት እዩ። ቀዳማይ ነገር ንሕና ብጀጋኑና፣ ብኤርትራውያን ጀጋኑና፣ ተጋደልትና፣ ተቓለስትና፣ ብቦታትና እንሕበን ህዝቢ ኢና መስለኒ። ስለዚ እዚ ብጀግንነት ዝዘቕበበት ሃገር፣ ብታሪኽ ዝዘቕበበት ሃገር፣ ሎሚ ግን ኣባና በጺሑ፣ ኣብዚ ግዜ እዚ በጺሑ ከምዚ ዓይነት ኣብ መሰልና፣ ነቲ ናይ ትማሊ ታሪኽ ዳርጋ ዝህረመሉን ዝጥለመሉን መንገዲ እንዳኸድካ ዝኽየድ ዘሎ ኣካይዳ፣ ዋው፣ ኣይ ኤሪትራዊ ክሓስበሉ ክኽእል ኣለዎ። ኣነ መን እየ ክብል ክኽእል ኣለዎ። ኣነ መን እየ? ወዲ ኣለኹ። ኣነ መን እየ? ኤርትራዊ ኻ። ዝሓለፉ ኣሕዋት፣ ኣቦታት፣ ኣያታት፣ ሳንዶታት፣ ካብ ኩሉ ጀጋኑ ኣለዉ ኻ። ድንን ትብለሉ ይኮነን። ንመሰልካ ኣፍ ልብኻ ትጉትረሉ እዩ። ብንጹህ ልብኻ ሕድሕድ እትራኸበሉ እዩ። ንስልጣን እትሻመወሉን እትጎየሉን እዋን ኣይኮነን ሎሚ። ንስልጣን እትጎየሉን እትሻመወሉን እዋን ኣይኮነን። ስለዚ ከምቶም ኣቦታትካን ኣያታትካን ሰንዶታትካን ጀጋኑ ተጋደልቲ ታሪኽ ሰሪሖም ዝሓለፉ፣ ዋ፣ ዓጽሞም ከይወግኣና። ክንደይ ኣብ ጀጋኑ ተጋደልቲ ጆብሃ፣ ክንደይ ጀጋኑ ኣብ ተጋደልቲ ህዝባዊ ግንባር፣ ክንደይ ከፊልና ዘምጸናያ ሃገር እኮ እያ። ሎሚ ብዋዛ ፈዛዛ ክትጠፍእ ኣይኮነትን። ብናህና ድኽመት፣ ብናህና ስንፍና። ስለዚ ይኣኽለኒ፣ ዘረባ ምንዋሕ ትርጉም የብሉን። እዚ ሞራል ናይዚ መንእሰይ፣ ናይዚ ናስሮ ዓሊ ሓይሊ ወሲኹለይ፣ ሞራል ሂቡኒ፣ እቲ ዘረብኡን ሓላፍነቱን ብሓቂ ንክዛረብ ኣተባቢዑኒ። የቐንየለይ ከኣ፣ ክብረት ይሃበለይ፣ ጽን ኢልኩም ዝሰማዕኹምኒ። ኣይተሃድድና ከኣ ሓድነትና። እወ፣ ሓድነትና ኣርካናትና ኣይተሃድድልና። ሕራይ ይስማዕ ኣሎ። እዞም ገለ ጎቦታት ዝለመዱ ክድይቡ ኢሎም ነቦና ተኽሉ ማዕረ ክስታይ ገይሮም። ኣነ ርእይቶ እየ ክህብ። ኣብ ናይ ሎሚ ዝነበረ ትዕዝብተይ ይስማዕ ኩሉ ተስፋ ገብር ከይትድይብ በትኖም።